سلام أنا بالناس فوركم تملكتنا خميت أنه زي تجري ميديا هاوسي وخمت كل أوان نجورة هذا استفاد عليه وأنا وزعبات في الدماء بوليتيكا إثيوبيا إلون بوليتيكا تجري إلون خلوت محبرهم كتبهم قديات ندال علنا ፃንሒትና نجبر حدا قاش عدي من لنا عبالنا مسراتي بدب بايتونا كبرهم برهينا لهم عن تجاشنا مس خبرهم استفاد على زعبات ندال علنا ፃንሒት كنجبرنا كتابات لنا بخبرية عدم مدن جبر سلاسي كبرهم عدمي خبير كابزي سلة رغبك بتخطات تجري ميديا هاوس شم مازي زمسكن تجري بدرجة 4-5 ورحي. هو 4-5 ورح مسكين. حجنا خبرات على دو مسخ. هو ناوي. تحكي. أبينا تيماتيك ساتفكر. هو تقلل لا مجمرة ناي كلون دينيرو بحد استساتفنا لمدرخ ينيرو. دحر ياو نامرز كاستافي كالي عبدلت كمالتي. هو لازم سنة زخت كعنت ناي حجنا ناي بوليتيكان سلازخونه أو تساتف نيره قالت وزاتنا ونا عرقتنا. أب ناي إيكونومي قداي أب ناي تكنولوجي قداي أب ناي حرشة أب ناي تمرتي ببوته استساتفوني هو مالتي. بحفل شخص يمثل بفلي أب قداي بوليتيكا خاص لزخونه مهدار بوليتيكا تجري أم تاي بركيرك بزبل بقت على خبم تاي فتح زولو زتات نيرم له. تمدرخ تقلل أو ناي مهورات مدرخ سلزنا ورا أب مهراو زتا ينيرو. مالت سوات كم يوم كم رأيهم لتجري تكمل زولو حسابات يوم زارو نيرم. صناعتهم عينه وح جزء صناعات حزم زمسات ونيرم. كفت صناعة مسريتهم مناي كوساك قنصلو زول حساباتهم يلعلوا نيرهم سلازي بحافل شهر له بتعميد السبل من الوقت زي مسمنتاي كنا تحزون خلينا مس أفضل هاجر إسرائيل كنت مسرت الله نايتهم إسرائيليان نعدم زفتروا حرانة زم مسحصل نجارينا رينا مالتي إثيوبيا زل البوليتيكا نتجارو بفلاي صلوا حديرو حليفي تصلوا السوء أو نتاون قالوا تاوني أون تاوت قالوا تاوتاي أو تي قبل علي وجناتنا زبس حبدلات بلو كم قالوا تاوي خنوصن خلينا من كأنت قالوا تاوي صبتي نهار قالوا خنا أون تاوي وصيت حزي مزي تاون تاوي وصيت بخامينا هنقص نخيل تي ناي مهورات وعلا كم حدا مرأيي سلازي أو وجناتنا بزيجاتنا مهوراتنا حرانا فتيري نحر مهوراتنا حرينهم كعنة إحنا زين خلو زين بس حدا رجعي كلن مالتي تحمق زنا ورا حمقنا هالنا صبقوا لنا لنا دقسنا الأواني سلازي لومي كم زي تبرابيرنا كم زدقسنا له تبرابيرنا استمهاره بتمرتو كل ببمية أو ببخلته نتجري نحر استواصل غيره ناي حساب كابيتال كفتري مالتي لك خمس بانكي سبعة واسيوم نيشتون عبين كرشة واسيوم بانك زمسلته تجراو ناي حساب بانكي خلو أي مالتي سلازي إذا ناي حساب بانكي ناب تجبر زلوت أما راحة بوليتيكا نحر تاريخ يقول تجري أب كرب أوان نبز حشة درجات السجاجر العدل كم زلوا زري نيروت مدرخ أفت مدرخ زنور سبعتون كم زرنا يوم بحراني بقى قاب رحق عالم يوم مزيم بزحنا جر واقع خفيلة من مزيم سلازين عدوا من حزبهم كله خمس مز بزحنا جر مرأي نيرونا بتعمي دسبل بحق إمانتي سلاز عدل بتعمي أو بمستافي بقلي بتعمي عدلني أخويني تسمعني كان زي أبى السفر على زعبات ون حسابات كنك أير كلنا هم تزول كان حساب بنكي في الطرف تجري كوين جن زي مس حدا نزت حزوون لو جن حدا نتنعخا تأيو من البات أنصار حدا ناي كلات كات على مس زخانة نزخانة أكل نخدك على استديوت حدا نتحزتفت إيرونيس ويس بتركل حزب تجري حدا عينت التحساس بحد عينت تأشمل لنا الناس اللي نحسيونا بخم يتفتيرو حدنت كبهالتلو بزح سب استفعل عليه من قدي زريو لك عيو أو تهزل خناتات أبتجارو حدنت فتيرية كنت عنه حدنت كبهالتلو استعمل مالتي كم عينت حدنت فتير زبل نجار مرأي كلينا أي تزايبلو نجار درجة 100% تجراي أو قداي تجراي أو الألاوين تجراي أو كبر حزب تجراي زي درادر كله أي خلين سلازي أو زي حدين كلنا مالتي بوليتكኛን يكون مهور كواني خيل أرتيست كله معلم حرساي بخورون بهزبون كدرادر أي خلين كم كأنه كم تزول كيو أو نايدق حيل زمسرات حدنت أرتفشالي جزاوي يزغن تنايدق حيل بزتفق عذري تحدنت يلن مالتي يفرس كواداس تقاراني تصابوا أو وش تحيزو يزمس سلازي تحدنتنا نايمان كخون ندحر كوينو أبناء بعنا صقان كبرين كمسرات خيل الله أبناء بعنا صقان كبرين مالت تاي تجريس كم عينت محور سبي كلنا زخيل كم عينت إيكونومي كم عينت بوليتيكا أنا نمسرت ندلي زي النجار بدن بي تصاريح له أو يتحدثنا نحن الرجال زقبه ابن كالدين دبهالنا يعرف فلاسفة زولة تاي حدنت أما عرنتنا فتح عند حرزية مسريته واقع يقولوني
ሓደ ወላእት خالي ጠማቲ ሓደ መዋቲ ሓደ ለማ እንድሕር ኮይኑ ሓደ ክንኮን ኣይንኽእልን ስለዚ ኣብ ፍትሓዊ ተጠቃምነት ኣብ ማዕርነት ኣብ ክብሪ ዝተመስረተ ሓድነት እንድሕር ኮይኑ ነዊሕ እዋን ክኸድ ይኽእል እዩ እዚ ካብ ደገ በልዕና መፀና ዝበሃል ዓይነት ኣካይዳ ሓደ ግዜ ሸፈጥ እውን ይሕወሶ እዩ ፖለቲከኛታት ናይ ባዕሎም ስልጣን ከናውሑ ክብሉ ዘየለ ፀላኢ ዝፈጥሩሉ ግዜ እኒኦ ፀላኢ የብልናን ማለት ኣይኮነን ፀላእቲ እኒኦና እዮም ግን ከዓ እቲ ፀላኢ ካብ ዝግብኦ ንላዕሊ ልክዕ ከም ዝቆልዑና ሃለናስ ሰይጣን ኣሎ ይበሃል እሞ ለይቲ ክትወፅእ ተለኸስ ሳዕሪ ወይ ከዓ ኦም ክትርኢ ተለኸስ ሰይጣን መፂን ኢሉ ይደም ነይሩ ማለት እዩ ህዝቡን ከምኡ እዩ ኮነ ኢልካ ዝግበር ናይ ፖለቲካ ሽርሒ እኒኦ እዚ ብጣዕሚ ሓደገኛ እዩ ኣብ ልዕሊ ህዝብካ ቁማር ምፅዋት ፅቡቅ ኣይኮነን ማለት እቲ ፀላኢ ዝበሃል ነገር ብልክዑ ዲፋይን ክግበር ዝግብኦ ኤክስ ዋይ ዜድ ዝበሃል ወይ ከዓ ህልሕ ዝበሃል ፀላኢ እኒና ባህርያቱ እዚ ይመስሉ ከምዚ ጌርና ክንከላኸሎ ኣለና ዝበሃል ነገር ክቕመጥ ኣሎ እዚ ካብዚ ወፃኢ ግን ንባዕልኻ ንጥቕሚ ንስልጣን ንምንዋሕ ክበሃል ንምድንጋር ክበሃል ዘየሎ ፀላኢ ምፍጣር ሓደገኛ እዩ ሓደገኛ ቀፃሊ ኣብ ልዕለና ባክፋየር ክገብር ዝኽእል ንድሕሪት ክትክወስ ዝኽእል ነገር እዩ እዚኦም ካልኦት እውን ርኢና ኢና ኣብ ክልል ኣምሓራ ዝነበረ ፖለቲካ ፍልይ ዘብለታ እዩ ኩሉ ነገሮም ኣንፃር ወያነ እዮም ገይሮሞ በጊዕ ሞይታ እንተሓዲራስ ወያነ ቀቲልዎ ዓይነት ነገር ፖለቲካ ማለት እዩ ብጣዕሚ ዘሕፍር ብጣዕሚ እዚ ማለት እዩ ኩሉ ነገር ንወያነ እናሃዩ ውሽጦም ካብ ምርኣይ ተቆጢቦም ነዊሕ እዋን ፀኒሖም ኣብ መወዳእታ ከምቲ ዝረአናዮ ኮይኑ ትምቅትታል ጥዕንወት ኣምሓራ ክልል ኣብዚ ህዝባን ፅቡቅ ኣሎ ክንብሎ ኣይንኽእልን ሓደ ናይ ክልል ፕሬዚደንት ምሞት ማለት እንታይ ዓይነት ኢምፓክት ከም ዘለዎ ናብ ባዕልና መሪስና ክንሪኦ ንኽእል ኢና ጠቕላላቱ ናይ ፀጥታ ማሕበር ምፍራስ ማለት እንታይ ዓይነት ሓደጋ ከም ዘለዎ እዚ ከዓ ጎረቤትና ስለዝኾኑ ኣሕዋትና ስለዝኾኑ ንኣና እውን ይምልከትና እዩ ተዋና ነጥቢ ግን እንታይ እዩ ኣብ ናይ ደገ ፀላኢ ዝተመስረተ ሓድነት ኣርቲፊሻሊ ዋጋ ዘይብሉ እዩ ትክክለኛ ሓድነት ክመፅእ ዘለዎ ኣብ ናብራ ኣብ ክብሪ ህዝብና ከመይ ጌርና ንስራሕ እዩ ክንበኣስ እውን እንድሕር ሃሊና ኣብኡ ኢና ክንበኣስ ዘለና ትበኣስና ሰብኡ ክምስረት ዘለዎ ትግራይ ብዚ ጌራ ክትከደ ኣለዋ ብምዕራብ ብሰሜን ክትከደ ኣለዋ ኣብ ዝብል ድሕሪ ተኸራኺርና እዚ ጥዑይ ባእሲ እዩ ምስሪ ፅባሕ ንጎውናይ ወለዶታት ክቕይር ዝኽእል ባእሲ ማለት እዩ እንተዘይኮይኑ ሙሉእ ብሙሉእ ብዝበሃል ደረጃ ኣብቲ ናይ ደገ ሓይሊ ትኩረት ጌርካ ናይ ሚድያ ካምፔን ምግባር ካሊእ እዚ ስኡልካ ሸፈጠኛታት ዝገብርዎ መሸፈኒ ኮቦርታ እዩ ኣብኡ ክሽፈኑ ስለዝደልዩ ባይዘ ፅላኣት ድኹማት ሓይልታት ኣብቲ ፅላኣት እዮም ዝሽፈኑ ስለዚ እዚ እውን ክግበር ዘለዎ ኣብ መንግስቲ ኣብቲ ውድብ ከባቢ ህወሓት ከባቢ ዘለዎ ሰባት ጥዑይ ዝሰርሑ እኒኦ እዮም ክምስገኑ ዝግብኦም እኒኦ እዮም ብካሊእ መዳይ ከዓ እቲ ናይ ቁማርተኛ ባህሪኦም ዘይሓደግዎ ሰባት እኒኦ እዮም እዚ ነዊሕ ይወስደናን ኣብዚ ህዚ እዋን ጠጠው ኢልና ንሓስበሉ ኣብ ውሽጢ ብቐንዕና ዝሓስቡ ከም ዘለዉ ስቕ ኢለ ክግመት ይኽእል ብቐንዕና ማለት ካብቲ ዝሓለፈ ስሕተቶም ተምሂሮምስ ንህዝቢ ትግራይ ንምኽሓስ ዝለዓሉ ኣብ ቀበሌ ኣብ ጣብያ ክኾን ይኽእል እዩ ኣብ ወረዳ ክኾን ይኽእል እዩ ኣብ ክልል ክኾን ይኽእል እዩ ከምኡ እኒኦ እዮም ንሪኦም እውን ኣለና ኢና እዚ ብጣዕሚ ክበረታታዕ ዝግብኦ ኩልና እውን ክንሕግዞም ይግባእ ብኣንፃሩ እቲ ዝተለመደ ናይ ቁማር ኣካይደኦም ኣብቲ ዝተፈጠረ ናይ ፖለቲካ ኩነታት ተሓቢኦም እቲ ህዝቢ ክብዝብዝዎ ዝደልዩ እንታይ እዩ ዝበሃል ቁርዲ ድስያ ሓቀኛ ክበሃል ኣብ ቆርበት ተጣቢቆ ይሞት ይበሃል ሓቀኛታት ክበሃሉ ኣብ ቆርበት ህዝቢ ትግራይ ተጣቢቆም ክሞቱ ዝደልዩ ድሑራት ፖለቲከኛታት እኒኦና እዮም እዚኦም ተዓገሱ ክበሃሉ እዩ ዝግባእ ዝሓለፈ ናይ ሓደ ዓመት ዳርጋ ናይ ለውጢ ግዜ ነይሩ ክንብሎ ንኽእል ኣብ ክልል ትግራይ እውን ምስ ሕወሓት ገፃ ናብ ትግራይ ገፃ ምስ መለሰት ዝተፈላለዩ መስርሕታት እውን ክሰርሕ እየ ዝብል ቃል ዝኣተወትሉ ኩነታት ነይሩ ሞ ኣብ እንታይ ኩነታት እዩ ዘሎ እቲ ህዝቢ ባዕልኸ ፅቡቕቲ ሕወሓት ናብ ትግራይ ምምላስ ኣነ ብፀጋ እየ ዝሪኦ ኣንተ እውን ናይ ሶማልያ ዝወስድ ነገር ኣይነበራን ምክንያቱ ኢትዮጵያ ፌደራላዊ ዓዲ እዩ ሶማልያ ሞያሌ ዘኺድ ነገር የብላን ሞያሌ ወዲ ሞያሌ ኣለዎ ገይሩ ከመሓድሮ ዝግባእ ስለዚ ዓቕሞም ካብ ልክዕ ንላዕሊ ስትሬች ገይሮም ተበጣጢሶም እዮም እዚ ከዓ ነቲ ናታቶም ምብጥጣስ ንህዝቢ ትግራይ ዓብዪ ሓደጋ ኮይኑ ሓሊፉ እዩ ምናልባት ብሚድያ ዘይሰማዕናዮ ክንደይ ጉድ ከም ዝሓለፈ ኩሉና ንፈልጦ ነገር እዩ ብቐረባ ስለ ዝፈልጦ ማለት እዩ ስለዚ ዝኸፍእ ሓደጋ ኣብ ልዕሊ ህዝቢ ትግራይ ዝበፅሐ እዩ ትግራይ ብምዃኑ ብዙሕ ሰብ ተሰቒዩ እዩ ቆራሌሉ ጓሓፍ ናፀረገ ዝነብር ሰብ ወያነ ኢኻ ተባሂሉ ወያነ ምህላው ዘይፈልጥ ማለት እዩ ወያነ ኢኻ ተባሂሉ ክግፋዕ ብዓይነ ይርአ ኣነ ባዕለይ ማለት እዩ ስለዚ እቲ ናይ ሕወሓት ኣምባገነናዊ ባህሪ ኣብ ሃገር ዝነበረ ኣምባገነናዊ ባህሪ ንዝተወሰኑ ሰባት እዩ ጠቒሙ ክኾን ትኽእል ነቲ መብዛሕትኡ ህዝቢ ትግራይ ግን ጎዲእዎ እዩ ብነፃነት ከይንቀሳቐስ ብነፃነት ኣምባገነን ማለት ካብቲ ሕጊ ዝፈቕደልካ ንላዕሊ ምኻድ ማለት እዩ ንሕና ፍሉያት ተሓለቕቲ ናይ ኢትዮጵያ ኣይኮናን ሸር እዩ እኒአና ሸር ድሩል ሰልፍ ሩል ብሓባር ነመሓድሮ ነገር እኒአና እዩ ብግሊ ነመሓድሮ ነገር እኒአና እዩ ኣብቲ ብግሊ ነመሓድሮ ኣብቲ ትግራይ ኣብኡ ዓወት ክነርኢ ይግበአና ነይሩ ሕወሓት ናይ ማን ናይ ለውጢ ሓይሊ እንድሕር ኮይና ኣይዲዮሎጂያ ዝጠቅም እንድሕር ነይሩ ኮይኑ ኣብ ኣዲስ ኣበባ ኣይኮነትን መንገዲ ሰሪሐ ኢላ ክትጉረን ዝግባእ ኣብ መቐለ ኣብ ትግራይ ኣብ ከተማታት ትግራይ
ወይ ከዓ ናብ ገጠራት ትግራይ ኣብ ሓረስታይ ትግራይ ርያ እያ ኣነ ጅግና እየ ኢላ ክትጉረን ዝግባእ ኣብዘይ ምልከታ ቦታ ከይዳ ኣዲስ ኣበባ ግን ዝግበር ነገር እንታይ ይኾን ነይርዎ ሓበራዊ ከም ኢህአዴግ ሰሪሕናዮ ክብሉ እንተዘይኮይኖም ከም ህወሓት ሰሪሕናዮ ክበሃል ኣይኽእልን ተሓቂ ክንሪኦ እንተለና ግን መብዛሕትኦም ናይ ህወሓት መራሕቲ እዮም ነይሮም ብስሩ ብሉፅ ዝበሃል ናይ ህወሓት መራሒ እኮ ንኣዲስ ኣበባ እኮ እዩ ዝኸድ ነይሩ ኣብ ትግራይ እኮ ማንም ዝቕመጥ ኣይነበረን ድሓር ግን ተዚ መፅኡ ዘሎ ዕድል መቐዳማይ ኣብቲ ናይ ምሁራት መድረኽ ተዛሪቦም እዮም ሓደ ምሁር ኣቱም ሰብ ፀገም ኣይኮነን መፂና እኒኦ ኣውያት መሲሉስ ዕልልታ እዩ መፂና እኒኦ ዝብል ሓሳብ ኣቕሪቦም ነይሮም ኣነ እውን ከምኡ ገይረ ዲፋይን ዝገብሮ ኣብዚ ሕዚ እዋን ኣሎ ዝበሃል መራሒ ህወሓት ክኾን ይኽእል እዩ መራሒ ካሊእ ውድብ ክኾን ይኽእል እዩ ኢንቨስተር ክኾን ይኽእል እዩ ምሁር ክኾን ይኽእል እዩ ኣይኮነን ካብ ኢትዮጵያስ ካብ ደገ እውን ጉዳይ ትግራይ ኣገዲስዎ ናብዚ ይመፅእ ኣሎ እዚ ንኣነ ዓብዪ ዓወት ዓብዪ ዓወት ታንገብራ ንኽእል ነገር እውን እዚኣ እያ ባይዘወይ ማለት ኣብ ኣዲስ ኣበባ ሮሎ ይሃልወና ሚና ይሃልወና ንምባል ኣይኮነን ኣብ ኣዲስ ኣበባ ዝህልወና ሚና ግን ምስቶም ካልኦት ሓበራዊ እዩ ክኾን ዝግብኦ ዝሓለፈ ነገር ክህልወና ኣይግባእን ምስቶም ካልኦት ንገብሮ ነገር ኣወንታዊ ሚና ብምስራሕ ፅቡቅ ክኾን ኣለዎ ስለዚ ኣብ ትግራይ ምስራሕ ዓብዪ ነገር እዚ ምስ ናይ ታይዋን ልምዲ እውን ክነረኣዩ ንኽእል ኢና ንታይዋን ብከምዚ ንሕና ሒዝናዮ ዘለና መንገዲ እዮም ተቐይሮም ኣብ ፀጋሚ ኩነታት ኣትዮም ስለዚ ተፀጋሚ ኩነታት ከም ዕድል ተጠቂሞም ንዓዶም ለዊጦም ማለት እዩ ትግራይ እውን ኣይ ዋላ ኣብ ክልል ኢትዮጵያ ተሃሉ ኣብ ክልል ኢትዮጵያ ተሃሉ ብቲ ተፈጢሩ ዘሎ ሃዋህው ተጠቂምና እንታይ ተንኮልና ቀንዕና ሒዝና ዓድና ንህዝብና ንልውጠሉ ዕድል እኒአ እዩ ማለት እዩ ሓድነት ተጋሩ ዓባይ ትግራይ ዝብሉ ናይ ባይቶና ሓድሽ ውድብ ምዃኑ ዝፍለጥ እዩ ቀንዲ ናይቲ ፖለቲካ መዘውር ምዃኖም ይፍለጥ እዮም ዓባይ ትግራይ መን እያ ኣብ ውሽጢ ኢትዮጵያ ዘላ ትግራይ ድያ ስፔና ዝተገንፀለት ትግራይ ድያ ስንቁጠባኣኸ ከመይ ዝበለ እዩ ዝብል ነገር እስኪ ምናልባት ብጣዕሚ ፅቡቅ ሓሳብ እዩ ባይዘ ዓባይ ትግራይ ክበሃል ተሎ ስኢሉ ምስ ሳይዝ ዝተሓዘ ኣይኮነን ምስ መሬት ምስ ግዛእ ኣይኮነን ዓብዪ ዝበሃል ነገር ኣተሓሳስባ እዩ እስራኤል ንእሽተን ሃገር እያ ግን ዓባይ ሃገር እያ ብተግባር ካልኦት ዓበይቲ ኣፍሪካ ብምሉኡ ሰድዮ ዓብዪ ክፍለ ሃጉር እዩ ግን ከዓ ንባዕሉ ክቅልብ ካብ ዝብሉ ውድባት ፖለቲካ ትግራይ ሓደ ናይ ስለኒ ብቐዳምነት ሜቢ ንፖለቲካ መክሰብ ይጥቀመሉ ከይህሉ እውን ኣብኣ እውን ዕብየት ዝበሃል ነገር ሓደ ግዜ ንሓስቦ ተለናስ እቶም ኣሕዋትና ብጎረባብትና ዝብልዎ ነገር ክሻብ ናይና እዩ ዘይብልዎ ነገር የለን ኩሉ ቆፅሊ ናቶም እዩ ኩሉ ዳዕሮ ናቶም እዩ እዚ ብጣዕሚ ዝሞተ ተሓሳስባ እዩ ናይ ባዕሎም ኣብኡ ዘሎ ጣና ግድብ ገዲቦም ዘይሰርሑስ ገና ኣብዚ ካሊእ ዓዲ ናይና እዩ ምባል ዕብደት እዩ ዝመስለኒ ስለዚ ሰም ስለ ዝዓበ ንሕና እውን ክንዓብድ ኣለና ዝብል ኣተሓሳስባ የለን ግን ከዓነ ዕብየት ትግራይ ወሳኒ እዩ ብስሩዕ ናይ ህልውና ጉዳይ ኢልና ኢና ንሓስብ ዓባይ ትግራይ ናይ ምህነፅ ጉዳይ ናይ ህልውና ጉዳይ እዩ ዓባይ ትግራይ ማለት እንታይ ማለት እዩ እንድሕር ኢልክኒ ናይ መሬት ጉዳይ ሓደ ጉዳይ ናይ መሬት ጉዳይ እንታይ ማለት እዩ ግዛታዊ ሓድነት ትግራይ ኣብ ሕቶ ዝኣቶ ኣይኮነን እዚ ዋጋ ክክፈሎ ዝግባእ ናይ ህልውና ሕቶ እዩ ትሕዚ ዘላቶ ድዩ ትሕዚ ዘላቶ እውን እዩ ዝቐረየና ግዛት እንድሕር ሃልዩ እውን መሰልና እዩ ብሕገ መንግስታዊ መንገዲ ሕገ መንግስታዊ እዩ ባይዘወይ እዚ ብጠመንጃ ኣይኮነን ንሕና ናይ ሰላማዊ ተቃለስቲ ኢና ስለዚ ብሕገ መንግስታዊ መንገዲ ክነምልሶ ዝግበአና ቦታ እንድሕር ሃልዩና ክነምልስ ኢና እዚ ማለት ግን ምስ ጎረባብትና ብዘየባእስ መልክዑ ካብቲ ዝግበአና ንላዕሊ ንኸደሉ መንገዲ ኣይንደልዮን ናይና ዕብየት ዝምስረት ኣብ ሕድሕድ ገዛ ብዛሎ ዕብየት እዩ ኣብ ሕድሕድ ገዛ ማለት እንታይ እዩ ሓረስታይ ትግራይ ብርዳእታ እዩ ዝነብር ልዕሊ 50% ሓረስታይ ትግራይ ብርዳእታ እዩ ዝነብር እዚ ህዝቢ እዚ ሕዝኪ ክንሓፍር እዩ ዝግበአና ብጣዕሚ ማለት እዩ ኣብ 21 ክፍለ ዘመን ደቂ ሰባት ካብ መሬት ሓሊፎም ኣብ ማርስ ምርምር ኣብ ዝገብሩሉ ዘመን ንሕና ዝብላዕ ዘሰተ ዘይብልና ህዝቢ ምዃና ብጣዕሚ ክሕፍረና እዩ ዝግባእ ስለዚ ዓባይ ትግራይ ክንብል ተለና እንታይ እዩ መጀመርያ መሰረታዊ ድልየት ዘማልእ ህዝቢ ሒዝና ክንርከብ እኒአና ጦርነት እውን እንድሕር ኮይኑ እኮ እንድሕር ዘይፀጊቡ ክዋግአልና ይኽእልን ስለዚ ብርዳእታ ብሴፍቲነት ዝነበር ህዝቢ ሒዝካ ህዝቢ ኣለና ማለ ይከኣለን እና እቲ ናይ ዕብየትና መበገሲ ክኾን ዝኽእል እቲ ናይ ኢኮኖሚ መሰረትና እዩ እቲ ናይ ማሕበረሰባዊ ፀጋና እዩ እቲ ምክብባርና እቲ ምክኣልና እዩ እቲ ናይ ወለድና ፀጋ እዩ ኣነ ብቲ ዕጥቃዊ ቃልሲ ከም ንሰምዖ ኣነ ክሞትስ ንስኻ ፅናሕ ዝበሃል ፀጋ ኣብ ዓለም ዘየለ ማለት እዩ ሎሚ ከ እንታይ እዩ ተፈጢሩኒ እንድሕር ኢልከኒ ኣነ ከበልዕስ ንስኻ ሞት ዝብል ኣተሓሳስባ እዩ ተፈጢሩኒ እዩ ስለዚ ኣነ ከበልዕ ንስኻ ሞት ማለት ንኩልና ዘባልዕና እዩ ብሱር ዘጥፈና እዩ ኣነ ክሞት ንስኻ ፅናሕ ዝብል ፀጋ ግን ዘናብረናን ዘከኣለናን እዩ ስለዚ ዓባይ ትግራይ ክበሃል ተሎ በተሓሳስባ ዝማዕበለ ማሕበረሰብ ምፍጣር እዩ መሰረቱ በተሓሳስባ ዝማዕበለ ማሕበረሰብ ማለት ንኣብነት ኣፕል ውሰዲ ኣፕል ምናልባት ሓደ ፋብሪካ ይኾን ዝኽእል
ዝተወሰነ ግዛት እዩ ዘለዎ ፊዚካል ግዛት ዝተወሰነ ይኾን ዝኽእል ግን ከዓነ ብዕዳጋ ዓይን እንተሪእኺ ዓለም ብምሉእ ናይ ኣፕል ግዛት እዩ ኣብ ጅባና ኣፕል ኣሎ ስለዚ ግዛት ዝበሃል ስእሉ ኣርቲፊሻል መንገዲ ኣይኮነን ኣርቲፊሻል ቦርደር ኣይኮነን ግዛት ዝበሃል እሱ ጥራሕ ኣይኮነን እሱን ወሳንነት እንዮ እዩ ካብኡ ከምቲ ዓንቲ ወይ ዝበልኩኺ እስራኤል ንእሽተን ሃገር ዝመስሎም ሰባት ክህልው ይኽእሉ እዮም ብስፍሓታ ንእሽተን እያ ትመስል ግን ከዓነ ኣብ ዓለም ዘለዋ ናይ ቴክኖሎጂ ትሕዝቶ ኣብ ዓለም ዘለዋ ናይ ፖለቲካ ተፅዕኖ ብጣዕሚ ዓባይ ሃገር እያ ሃገራውነት ስምዒትኩም መጀመርያ ምፅያ እያ ድሕሪታ ዓባይ እስራኤል ተፈጠረት ማለት እስራኤል ፀገም ውፅኢት እንዲኦም ፀገም ውፅኢት እዮም ያው ኣብ ልዕሊኦም ዝተፈጠረ ፀገም ስለዝነ ላዘለኻ ትግራይ ኣብ ኢትዮጵያ ዝተፀግዐት ግን ጠንክርቲ ቁጠባ ዘለዋ ትግራይ እስከ መጌርና ክነመሳስለ ንኽእል ኣብ ኢትዮጵያ ምንባር ንሕር ጠቕመና ኮይኑ ክንቅፅል ኢና ኢትዮጵያ ምንባር ንሕር ዝጎደና ኮይኑ ከምቲ ንንእሳት ዝብልዎ 95 ሚልዮን ከጥፉና ንሕር መፅኦም ኣብ ኢትዮጵያ እውን ምንባር ዘይከድሊ ይኽእል እዩ ስለዚ ኣብ ኢትዮጵያ ምንባርስ ግዴታና ኣይኮነን ኣማራፂ እዩ እቲ መማረፂስ እንድሕር ዝጠቕመና ኮይኑ ዓባይ ትግራይ ሒዝና ኣብ ኢትዮጵያ ምንባር ተኽኢልና ክንነብር ኢና ንሕር ኣብ ኢትዮጵያ ዘየነብር ኩነታት ሃልዩ ግን በቲ ሕገ መንግስቲ መሰረት ጌርና እውን መሰልና ክንጥቀም ግዴታ እዩ ኢትዮጵያ ሕገ መንግስቲ ስለ ዘቕመጠ ጥራሕ ኣይኮነን ናይ ዩኤን ዲክሌሬሽን እውን ኣቕሚጥዎ እዩ ሰልፍ ኣድሚኒስትሬሽን ዓርሰ ምምሕዳር ዝብል ማለት እዩ ስለዚ ዓርሰ ምምሕዳር ሰብኣዊ መሰል እዩ ኣብ ናይ ሕቡራት መንግስታት እንትን ውናይ ዲክሌሬሽን ውስጥ ተቐመጠ ስለ ዝኾነ ንሱ ጌርና ባዕልና ነመሓድረሉ ዕድላት ምምችቻው ንኽእል ኢና ማለት እዩ ምናልባት ሕዚ የመጀመርያ ተገንፀለት ትግራይ ወይ ከዓ ባዕላ ተመሓደር ትግራይ ንህነፅ ዝብሉ ሓይልታት እንዳመፁ እዮም ዝርከቡ ክብሮም ትድግፎም ድኻ ከም ባይቶና ከም ውድብካ ኣየናይ መትከል እዩ ዝሕዝ ሕዚታ ዝበልካ እታ ቁጠባ ድያ እታ ምግንፃል ትፅንሐልና ድያ ብኸመይ ኢና ክነጣዕዖሞም ንኽእል እዞም ሓሳባት እዚኦም ኩሎም ክተኣናገዱ ስለ ዝግባእ ዝበሃል ናይ ቅድሚ ጥንስስ ሕርሲ ኢለ እየ ዝሓስቦ ሰብ ተይጠነሰ ኣብ ሕርሲ ክበፅሕ ይኽእል ስሩ ናይ ዕብዳን ምልክት እዩ ፀገማት ስለ ዘለዎ ጥራሕስ ንገንፀል ዝበሃል ነገር ስእሉ ናይ ሰነፍ ባህሪ ኢለ እየ ዝሓስቦ ምክንያቱ ቀዲምና ክንሰርሖ ዝግበአና ገዛዕዮ እንተይሰራሕና ንገንፀል ማለት ኣድላይ ኣይኮነን መጀመርያ ሃገር ዝበሃል ነገር ቅድሚ ምሕሳብና ትክልልና እስቲ ብኣግባቡ ነመሓድሮ ዝብል ክልል ምዃን ዝህቦ ብዙሕ ጥቕሚ እኒኦ ኣብቲ ሕገ መንግስቲ ዝተቐመጠ ነፃነት እኒና እዩ ኦቶኖሚየስ ኢና ባይዘወይ ውሽጣዊ ሉዓላዊነት እኒና እዩ ውሽጣዊ ሉዓላዊነትና ተጠቒምና እስቲ ክንሰርሖ ዝግባእ ነገር ንስራሕ ዝብል ነገር ክነልዕል እኒና እንድሕር ንሱ ሰሪሕና ቀፂሉ ዝመፅእ ሕቶን ኣነ ቀሊል እዚ ተይገበርካ ስኢልካ ኣብ ክልል ኢትዮጵያ ነይርናስ ምክንያቱ ኣብ ገፅና እኳ ዘላ ቆስልስ ብሓደ ግዜ እንድሕር ቦግ ገቢልናያ ሓደገኛ እያ ካሊእ ደም ካሊእ ቆስሊ እያ ትፈጥረልና ማለት እዩ ቆስሊ ንከዓቢ እያ ትገብሮ ስለዚ ብሓደ ግዜ ፀገም ስለተፈጠረስ ቦግ ኢልና ንገንፀል ዝበሃል ነገር ትክክለኛ ዘይተሓሰበሉ ናይ ስምዒት ውፅኢት እዩ ኢለ ዝሓስቦ ግን ከዓነ ኣነ እንታይ ይኣምን ወይ ከዓነ ባይቶና እንታይ ይኣምን ናይ ባይቶና እምነት እውን እዩ ያው ስለዘይፀድቀ ሕጋዊ ስለዘይኮነን እየ ብዙሕ ከጉልሆ ዘይደለኹ እንታይ ክኾን ትግብኦ መጀመርያ እቲ ሕገ መንግስታዊ መስልና ብኣግባቡ ንጠቐም ከም ክልል ከም ህዝቢ ስናይ ማ ንከባበር ተኾይና ሰብዚ ንርእዮ እንት ካሊእ ኢትዮጵያ እውን ክነርእዮ ንኽእል ኮይና ኣፍተር ኦል ኢትዮጵያ ሃገርና እንተኾነት ሃገርና እያ ሃገርና እንተዘይኮነት ከዓ ጎረበትና እያ ስለዚ ሃገርና እውን ጎረበትና እውን ብምዃና ናይና እያ ማለት እዩ ስለዚ እዚ ዝኣክል ብስሩ ዝዓበየ ዝኸፈ ተፃብኦ ምስ ኢትዮጵያ ምፍጣር እውን ናይ ስንፍና ምልክት እዩ ኣብዚ ምስራሕ ዝኣበዮ ኣብ ኢትዮጵያ ኣብ ትግራይ ክሰርሕ ዘይከኣል ሓደ ሰብ ምስ ኢትዮጵያ ብምንቋር ኣምሓራይ ከም ዝበለ ኦሮሞ ብዘይኣተወ ዝበሃል ኣጀንዳ 24 ሰዓት ክፈጥር ዝደሊ ሰብ እዩ እዚ ኣይኮነን ንኣና ዝልውጠና ንኣና ዝልውጠና ማሕበረሰብ ትግራይ ሓረስታይ ትግራይ ምሁር ትግራይ ኣበይ ኣሎ እንታይ ይገብር ኣሎ ኣብዚ ከተማ ዝውዕል ሰብ እንታይ ይኾን ኣሎ ስራሕ ሰኣነ መንእሰይና ከመይ ይኾን ኣሎ ዳመስተታት ዝውዕል ዘሎ መንእሰይና እንታይ ይኾይኑ ኣብ ጫት ኮፍ ኢሉ ዝውዕል ዘሎ ማሕበረሰብና እንታይ ይኾይኑ ኣብዚ ክጭነቕ ዝግብኦ እንድሕር እዚ ተጨኒቕና ኮይና ምፍትሕታት ክነምፅኢና ከምቲ ዝበሃል ምዕቡል ማሕበረሰብ ክንፈጢረና ዓባይ ትግራይ ምፍጣርና ኣይተርፍን ተዘይኮይኑ ናይ ደገ ፀላኢ እናቆፀርካ ምውዓል ንኡ ተመስሪትካ ከዓነ ክንግንፀልና ክንከዲልና እናበልካ ምፍራሕ ትርጉም የብሉ ስኢሉ ግዝያዊ ስምዒት መተንፈሲ ካብ ምዃን ዝሓለፈ ትርጉም የብሉ ኺዳና ኣመነ ዝሃቦ ሓሳብ ነይሩ ትግራይ ብወታደራዊ ሓይሊ ትጠናኸር ዝብል እዩ እንድሕር ደኣ ብከም ባይቶና እዚ ስምዒት እዚ ዘንፀባርቕ ተኮይኑ ምስቲ ኺዳነ ዝበሎ ኣይጋጭ ዶ ኣይና ኢና ንቐድም ምስ መንከ ኢና ብስሩኻ ክንዋጋእ ንምንታይ ኢና ወታደራዊ መግቢ በሊዑ ድራር በሊዑ ዘይደቅስ ማሕበረሰብ ሓረስታይ ኣብ ዘለና ርዳእታ ኣብ ዝልምን ማሕበረሰብ እንዳነበርና ኢልካ ገሊፅካ ኢኻ ግቡእ ድዩ ኣየን ቅድሚት ክወሃቦ ዝግባእ ኣየናይ ቅድሚት ክወሃቦ ዝግባእ ሕቶ እዩ ትክክል ኢኺ ግን ከዓነ ብዕጥቂ ደረጃ ኣነ እንተኽኢልና ኒኩሌር እውን ክንዕጠቐለና ኢለ ዝሓስብ ንምንታይ እንተልኪ ባህሪ ጎረባብትና ርኢና ኢና ትኩረት ዋላይ ንግበረሉ ግን ናይ ሴኩሪቲ
ከቢድ ዝኾነ ናይ ሴኩሪቲ ኢሹ ነና እዩ ስለዚ ዓቕምና እንተፈቂድስ ኒውክሌር እውን ተተዓጥቕና ፀገም የብልን ባይ ዘ ወይ ኒውክሌር ተረዲእኒ ኒውክሌር ንዓለም ሰላም ኣበርክቶ ገይሩ እዩ ከምቲ ንፈልጦ ህንድን ፓኪስታንን ናብ ካሽሚር ብዙሕ ግዜ ዝዋጋኣ ነይረን ኒውክሌር ካብ ዝዕጠቃ ጀሚሩ ግን ክደፋፈር ኣይከኣላን ምክንያቱ እንታይ ከም ዝመፅእ ስለ ዝፈልጣ ማለት እዩ ናይና ግን ሰኢሉ ብዕንጨይትን ብኻራን ስለ ዝኾነ ኩሉ ግዜ ንበጣጣሕ ኩሉ ግዜ ንሓድጎ ኩሉ ግዜ ንበጣጣሕ ክንምዕብል እውን ኣይከኣልናን ስለዚ ኩልና ኒውክሌር ተተዓጢቕና ጎረቤትና እውን ኒውክሌር ተተዓጢቖም ተኻኢልና ተኸባቢርና ንነብረሉ ዕድል ይህሉ ምክንያቱ ትውፅኢቱ ስለ ንፈልጦ ማለት እዩ እዚ ክብለክ ተለኹ ግን ኩሉ ሰብ ብዛዕባ ዕጥቂ ብዛዕባ ፍሉይ ሓይሊ 24 ሰዓት ክዝምር ግዴቱ ኣይኮነን ፍሉይ ሓይሊ ናይ ምስራሕ ድዩ ወይስ ጦር መሳርሒ ናይ ምድርጃው ጉዳይ ኣብ መንግስቲ ዝተወሰነ ኣካል እዩ ዝምልከት ኣብኡ ሰብ ሞያ ክህልው እዮም ብሳይንቲስት እውን ክድገፍ ክኽእል ዝግብኦ ባይዘ ወይ ሰኢሉ ከምቲ ዝተለመደ ኮንቨንሽናል ወርድ ንብሎ ዝተለመደ ጦርነት ወይ ኣብቲ ቴሌቪዥን ንሪኦ ዓይነት ጦርነት ኣይኮነን ድሕሪ ሕዚ ክህሉ ዝኽእል ጦርነት ናይ ሳይንስ ጉዳይ ናይ ኣእምሮ ጉዳይ ስለዚ ኣእምራዊ ስራሕ ክሰርሑ ዝግብኦም ሰባት ኣብቲ ወታደራዊ ክፍሊ ክህልውና ክኽእሉ ኣለዎም እዚ ንኣቶም ጥራሕ ዝተሓደገ ሞያ ክኾን ዘለዎ ኩሉ ፖለቲከኛ ተልዒሉ ዘራፍ ዝብል እንድሕር ኮይኑ ግን ኒውክሌር ዘይኮንና ክንሰርሕስ ኣብ ልዕሊና ኢና ኒውክሌር ክነፈንድእ እና እቲ ብጣዕሚ ሓደገኛ ነብዚ ህዝባ እንታይ እዩ ትስምዒት ልዕሊ ዝግብኦ እንድሕር ዝኸድ ኮይኑ ናይ ባዕሉ ዝኾነ ሓደጋ ውናይ ሒዙ ይመፅእ እዩ ስለዚ ብውሽጥና ንስራሕ እዩ ክንሰርሖ ዝግበአና ኣብ ልዕሊኡ ናይ ከፈላ ዕዮ ይሃለወና ኣነ ኣብነትስ ብዛዕባ ወታደራዊ ምንቅስቃስ ክሓስብ ግዜ ክውድእ የብለይን ምክንያቱ እሱ ሞያ ዘለዎም ሰባት እኒሁ ጋዜጠኛ ናይ ባዕሉ ስራሕ ክሰርሕ ኣለዎ ሓረስታይ ናይ ባዕሉ ስራሕ ክሰርሕ ኣለዎ ኩሉ ፖለቲከኛ ኩሉ ጋዜጠኛ ኩሉ ሓረስታይ ተኮይኑ ግን ዓዲ ኣብ ፀገመላ ማለት እዩ ስለዚ እቲ ወታደራዊ ዕዮ ነቶም ወታደራዊ ሞያ ዘለዎም ሰባት ሓዲግና ንሶም ከቢድ ገዛ ዕዮ ከም ዘለዎም ክፈልጡ ጌርና ንሕና ከዓ ነፍቲ ናይ ባዕልና ጉዳያት ክንነጥፍ ይግባእ ኣብዚ ህዝባ ንሪኦ ሓደገኛ ነገር ኣብ ትግራይ እንታይ እዩ ኩሉ ስርሖ ገዲፉ ኣብ ፖለቲካ ዝነጥፈሉ ኩነታት እኒኦ ፖለቲከኛ ምዃኑ ፅቡቅ እዩ ፖለቲከኛ ምዃኑ ሕማቕ መንግስቲ ከይፍጠር ይገብር እዩ ነቲ መንግስትስ ብተዘዋዋሪ መንገዲ ይቆፃፀሩ ኣሎ እዩ ግን ከዓ ልክዑ እንድሕር ሓሊፉ ቢሮታት እንድሕር መስተንግዶ ዘይብለን ኮይነን ሰብ እንድሕር ስርሖ ዘይሰርሕ ኮይኑ ተመሊስና ናፍቲ ባዕልና ምብላዕ ከም ንኣቱ ሕቶ የብሉን ስለዚ እሱ ከይመፅእ ወዲ ሰብ እታ ዝተዋሃበቶ ዕዮ እታ ክሰርሓ ኣለኒ ዝብል ሞያ ብኣግባቡ ሰሪሑ ንዓዱ ከማዕብል ይግባእ ማለት እዩ ወታደራዊ ዕዮ ካብቶም ዕዮታት ሓደ ዕዮ እዩ ስለዚ ኣብቲ ወታደራዊ ክፍሊ ዘለዉ ሰባት ትግራይ ከመይ ጌርና ክንሕልዋ ከም ዘለና ብደንቢ ክጭነቑ ክሓስቡ በጀት እውን ክምደበሎም ሞራል እውን ክንህቦም ካብኡ ናይ ውድብ ኣይኮነን ፍሉይ ሓይሊ ዝበሃል እዚስ ናይ ህወሓት ኣይኮነን ህወሓት መን ሂብዋ እዚ ናይ ትግራይ ናይ ህዝቢ ትግራይ ብበጀት ህዝቢ ትግራይ ብጉልበትን ብሞራልን ህዝቢ ትግራይ ዝተሃንፀ ሰራዊት ናይ ህወሓት ወይ ናይ ባይቶና ወይ ናይ ዓረና ኣይኮነን እንታይ ደኣይ እዚ ኩሉ ግዜ ምስ ህልውና ህዝቢ ትግራይ ሓቢሩ ዝቕፅል እዩ ፖለቲካታት ክልወጡ ይኽእሉ እዮም ዘተሓሳስባ እዚ እውን ክነምፅኦ ክንክእል ኣለና ምክንያቱ ከቢድ ፀገም ስለ ዘሎ እዩ ሓደ ግዜ ሓደ ፖለቲከኛ እንታይ ኢሉ ይሓስብ እዩ ፍሉይ ሓይሊ እቲ ሚሊሻስ ናይ ሓደ ፖለቲካ ውድብ መገልገሊ ገይሩ ዝሓስብ ኣሎ እዚ ናይ ድሕረትና መለክዒ እዩ ፖለቲካ ናይ ባዕሉ ዝኾነ ፀወታ ኣሎ በቲ ፖለቲካ ፀወታ በቲ ናይ ባዕሉ ሕጊ እዩ ዝዳነ እቲ ናይ ሚሊተሪ እቲ ናይ ሴኩሪቲ ኣፓራተስ ከዓ ናይ ባዕሉ ዝኾነ ሕግታት ኣለዎ እሱ ናይ ዓዲ እዩ ፖለቲካ ክቀየር ተሎ እሱ ዝቕየር ኣይኮነን ናይ ኢህኣደግ ፈጻሚት ስራሕ ኣኼባ ይካየድ ኣሎ ኣዲስ ኣበባ እንታይ ኢና ንፅበ ምናልባት ቅድም ክብል ውን ቅድም ሓደ ወርሒ ይኸውን ህወሓትን ብኣደንን ዘውፅዎ መግለፂ ነይሩ ድሕሪኡ ናይ ብሓቂ ኢህኣደግ ከም ኢህኣደግ ዝቕፅል ይኸውን ብስርካ ካብቲ ኣኼባ ካብቲ ዋዕላ እንታይ ኢና ክንፅበ ንኽእል ካብ ዝፈርስ ነዊሕ እዋን ገይሩ እዩ ዘይብሉ ዳ ንምንታይ ተኣኪቦ ክልተ ዓይነት ነገር ኣሎ ዲፋክቶ ኤንድ ዲጁሬ ዝበሃል ማለት ወይ ከዓ ብሓቅን ብገቢርን ብሕግን ኢህኣደግ ብሕጊ ኣይፈረሰን ክኾን ይኽእል እዩ ኣብነት ቅንጅት ዝበሃል እኒኦ ብሕጊ ዘይፈረሰ ቅንጅት ዝበሃል ፓርቲስ መርሕ ኣሎ ቢሮ ኣሎ ገዛ ኣሎ ግን ከዓ ቅንጅት ዝበሃል ፓርቲ ብሓቂ የለን ማለት ብሕጊ ኣሎ ብሓቂ የለን ኢህኣደግ ዝበሃል ድርጅት እውን ኣይ ብሓቂ ካብ ዝፈርስ ፀኒሑ እዩ ብሕጊ መኣዝ ይፈርስ ክንዘራረብ ንኽእል ኢና እምበር ኢህኣደግ ኣሎ እንድሕር ኢልናስ ምስ ዘሎ ሓቂ ዝፃባእ ነገር እዩ ናይ ኢህኣደግ ህልውና ሳብ ምንታይ እዩ ዝረጋገፅ ኣይናይ ፕሮግራም ኣውፅኡ ኣይናይ ውሳኔ ወሲኑስ ኣይናይ ፈፂሙ እንተኢልና የለን ኣብዚ ህዚ እዋን ዘሎ እንታይ እዩ ኩሉ ናይ ባዕሉ ሓይሊ ሒዙ ዝንቀሳቀሱ ሓይልታት እዮም እኒኦ እዚኦም ብስም እውን ክንፅውዖም ንኽእል ኢና እቲ ዘሎስ ይርአ እዩ ፊል ይገብሮ እዩ ኩሉ ማለት እዩ ህወሓት ኣሎ ንኣብነት ዓብዪ ኣሎ ኣይ ናይ ፖለቲካ ድርጅት ከም ዝኾነ ብዙሕ ግልፂ ኣይኮነን ኣይ ኣብን ኣሎ ኦነግ ኣሎ ካልኦት ድርጅታት እኒኦ እዮም ኢህኣደግ ግን ኣሎ እንድሕር ኢልና የለን ስለዚ ኢህኣደግ ካብ ዝጠፍእ ነዊሕ ስለ ዝገበረ
زي تأكو ብዙሕ ትርጉም ዘለዎ ነገር ሒዞም ይመጹ ኢላ ይሓስብን ብርግጽ ናይ ኢህአዴግ ኣካይዳ ኣብ ናይ ኢትዮጵያ ፖለቲካ ዓብዪ ተጽዕኖ ከም ዘለዎ ሕቶ የብሉን ናይ ኢህአዴግ ቀዲሙ ምጥፋእ ውናይ ተዚ ዘሎ ኩነታት ሒዙ ይመጽ እዩ ተዚ ዘሎ ፍትዓድና ዘሎ ቆስኮ ሓደ ዝተማእኸለ መንግስቲ ስለ ዘይብልና ኮይ ዝተማእኸለ መንግስቲ ክህሉ ከዓ ዝተማእኸለ ፓርቲ ንዚዮ ማእኸሉ ክመርሕ ዝኽእል ፓርቲ ክህሉ ክእል ኣሎ ስለዚ እቲ ፓርቲ ስለ ዘየለ እቲ መንግስቲ እውን የለን እቲ መንግስቲ ስለ ዘየለ ምፍንቃል ኣሎ ሞማት ኣሎ ስርዓት ዘይብሉ ዓዲ ኮይ ኮይኑን እዮም መን ከም ዝቀትለክውን ሰይትፈልጥ በተለይ ኣብ ማእኸል ዓዲ ከምዚ ዓይነት ኩነታት ተፈጢሩ ዘሎ ስለዚ እዚ ኩሉ እንድሕሪእናዮ ናይ ምንታይ ምልክት እዩ ናይ መንግስቲ ዘይምህላው ምልክት እዩ መንግስቲ ከዓ ያው እቲ ፓርቲ ዝመርሖ ኢህአዴግ የለን ማለት እዩ ኢትዮጵያ ምንታይ ብርክያ ትርከብ ሕዚ ናብ ኢና ንኸድ ዘለና መፍትሑ ኢኻ ኣብ ወሳኒ ምዕራፍ ትርከብ ማለት ኢህአዴግ ምፍራስ ሰይሉ ናይ ፓርቲ ምፍራስ ጥራሕ ክኾነ ይኽእል መንግስቲ ስለ ዝኾነ ተዓዲ እውን ሒዝዋ ክኸድ ይኽእል ኣብዚ ህዝዋን ኢትዮጵያ እንታይ እዩ ዘንብራ ዘሎ እንድሕር ኢልክኒ እቲ ናይ ነዊሕ እዋን ሓቢርካ ናይ ምንባር ልምዲ ባህሊ ምክኣል ምክባር ተዘይኮይኑ መንግስቲ ዝበሃል ነገር የለን ኣብ ማእኸል ዓዲ ኸይድክ እኮ እዚ ዳኝነት ክበኒ እዚ ፖሊስ ክኾነኒ እትብልዮ ነገር የለን እቲ ሰብ ግን ተኸባቢሩ ይነብር ሓቂ ዘረባ ብጣዕሚ ክምስገን ዝግብኦ ኣብ ታክሲ ሰብ ቀደም ዝበኣስ ነበረ ሎሚ ኣይበኣስን ዋዒሉ እውን ኣይዛረብን ንምንታይ መንግስቲ ከም ዘየለ ስለ ዝርዳእ ማለት እዩ ስለዚ ተዓዲ ሒዝዋ ዘሎ እቲ ማሕበረሰባዊ ፀጋእ እዩ እቲ ሃይማኖት ባህሊ ነዊሕ እዋን ሓቢርካ ምንባር ተዘይኮይኑ እዚ ዝበሃል መንግስቲ የለን መከላከያ ሰራዊት እኒኦ ንሱ ከዓ ተበቲኑ ናይ ፖሊስ ስራሕ ይሰርሕ ዘሎ ድሕሪ ዝተወሰነ ግዜ ተዳኺሙ ክጠፍእ እዩ መከላከያ ሰራዊት ናብ ዓዲ ምእታው ማለት ጨውስ ናብ ባሕሪ ምምላስ ማለት እዩ ጨው ናብ ባሕሪ እንድሕር ኣትኽዮ ይጠፍእ ስለዚ መከላከያ ሰራዊት ገይረ ኢህአዴግ ክመርሕ እየ እንድሕር ኢሉ ትርጉም የብሉን ምስኡ እውን ኣይነበረ እንተ ኢህአዴግ ንቐጻሊ እውን ብዝገደደ ኩነታት ናጠፍአ ይኸድ ስለዚ ሓድሽ ዝተላለፋ ፖለቲካ ከመፅእ ከም ዝኽእል ንግምት ማለት እዩ ተሓድሽ ዝተላለፋ ፖለቲካ እንታይ ሒዙ ይመፅእ ኢልና ንሓስብ ተለና ክልተ ነገር እዩ እቶም ዝስለፉ ሰባት እንድሕር ጥዕና ሃልዎም ኮይኑ ሞ ፖለቲካ ርዲእቶም ዝሓሸ እንድሕር ኮይኑ ዓዲ ከመሓይሽ እዮም ወይ ከዓንቲ ናይ ዓዲ ሓደጋ ብትክክል ተንቲኖም ብትክክል ተረዲኦም መፍትሒ ከቕምጡ እዮም እቲ ኣሰላልፋ ከምቲ ንሪኦ ብሆይሆይ ዝተመስረተ እንድሕር ኮይኑ ከዓነ እቲ ንፈርሖ ነገር ክመፅእ እዩ ማለት እዩ ስለዚ እቲ ንፈርሖ ነገር ክመፅእ እዩ ብዝብል ክንዳለሉ ኣለና እዩ ንሕና ክንዳሎ እዩ ዘለና እንታይ ዝበሃል ባህል ኣሎ ንፅቡቕ ተመነ ንሕማቕ ተዳሎ እዩ ናይ እንግሊዝኛ ባህላ እዩ ንፅቡቕ ተመነ ፅቡቕ ንምነ ግን ከዓ እቲ ሕማቕ ክመፅእ ኢልና ክንዳሎ ክንክእል ኣለና እዚ ትንገብሮ ምድላው ውሽጣዊ ምድላው እዩ ኣብ ትግራይ ማሕበረሰብ ባዕሉ ክኽእል ብቀዳማይ ሰማዕኽዎ ነገርስ ብጣዕሚ ኣስሒቑኒ እንታይ ይብል ይኹኑ ካድረታት ኣብ ዝኾኑ ዓዲ ከይዶምስ ናይ 3 ዓመት ቀለብ ሓዙ ጦርነት መፅእ እዩ ከምዚ ዓይነት ቀላዲ መንግስቲ ክህልወና ይግባእ ባይዘወይ ትክክለኛ ሕጊ ተዘሉ ነይሩ ከምዚ ዓይነት ሰብ ክእሰር እዩ ዝግብኦ ንምንታይ ብሴፍቲነት ዝነበር ህዝቢ ካብ ኢድ ናብ ኣፍ ናይ እስትንፋስ እናተባሃለ ዝወሃብ ህዝቢ ከመይ ገይሩ ናይ 3 ዓመት ቀለብ ዝሕዝ ካበይ መፅኡ መዓዝ ተሰሪሑ እና በቲ ናይ ህዝቢ ድኽነት እቲ መንግስቲ ክሕተት ግዴታ እዩ ምክንያቱ ጥዑይ መንግስቲ ሰብ ዘለዎ ዓዲ ሃፍቲ ድኽነት ይጠፍእ እዩ ሕማቕ መንግስቲ ሰብ ዘለዎ ዓዲ ግን ድኽነት ከም መሳርሒ ፖለቲካ እዩ ኣድኪኻ ናይ ምግዛእ ፖሊሲ እኒኦ ዓድና ዘድኪኻ ናይ ምግዛእ ፖሊሲ ኣጥሚኻ ደንቂርካ ኣፅሚምካ ናይ ምግዛእ ፖሊሲ ክጠፍእ ክእል ኣሎ እዚ ኣካል ትምድላው እዩ ናይ ኢትዮጵያ ሓደጋ ኢትዮጵያውያን ስለ ዝኾንና ከቢድ ሓደጋ ዝኾነ ኣብ ልዕሊና እዩ ምክንያቱ ተዘሪኡ ዘሎ ፕሮፓጋንዳ ንፈልጦ ኢና ኣንጻር ተጋሩ እዩ ተዘሪኡ ኣንጻር ህወሓት ጥራሕ ኣይኮነን እና እዚ ኣብ ልዕሊና እንታይ ከብፅሕ ከም ዝኽእል መን እንታይ ክሓስብ ከም ዝኽእል ኣይንፈልጥን እዚ ምእንቲ ከይመፅእ ቀዲምና ሓድነትና ኣብ ሓቂ ኣብ ፍትሒ ኣብ ረትዒ ኣብ ምክብባር ዝተመስረተ ገይርና እዩ ተፀኒሕና ግን ዝመፀ ዝኾነ ይኹን ሓይሊ ኣብ ዝኾነ ይኹን እዋን ትርጉም የለዎን ማለት እዩ ኢህአዴግ ፈሪሱ እዩ እንተልና ሕዚ በብከባቢኡ ንሪኦም ኩነታት ኣለዉ ኣብ ባሌ ድርቅ ኣሎ ህዝቢ መውት ኣሎ ዝብል ሓደሽቲ ሓበሬታታት ይወፁ ኣሎ ኣብ ደቡብ ክልል ከምኡ ናይ ምትርማሳት ኣለዉ ህዝቢ ብቐሊሉ ዝረግፈሉ ኩነታት ተፈጢሩ እዩ ኣብ ክልል ኣምሓራ ተፈጠረ ርኢናዮ ኢና ስለዚ ዓዲ ፈሪሳ እያ መረፃን ምክያድ ማለት ብኸመይ መልክዕና ክካየድ ንደልዩ ንሕና እንታይ ኢህአዴግ ፈሪሱ እዩ ኢህአዴግ ፈሪሱ እምበር ኢትዮጵያ ኣይፈረሰትን መንግስቲ ፈሪሱ እዩ ኢትዮጵያ ግን ከም ሃገር ኣላ እያ ኢትዮጵያ ሰብ ሕማም ኣላ ኣብ ዓራት ኣላ ከም ማለት ይከኣል ኣመባል ይከኣል ስለዚ ኢትዮጵያ ክድሕን እንድሕር ኮይና እቲ ናይ ሃገር ፖለቲካ ክድሕን ክኽእል ኣለዎ እቲ ዝተፈላለዩ ቦታታት ዘሎ ፀገም ኣካልቱ ፀገም እዩ ኣካልቱ መንግስቲ ዘይምህላው እዩ ብሓቂ እንተሪእናዮ ጥሜት ንኢትዮጵያውያን ሓድሽ ኣይኮነን ጥሜት ዘይነበረሉ እዋን እንደውም ሓድሽ ንኣና መዓዝ እዩ ጥሜት ዘይነበረሉ እዋን ማለት ሓድሽ ክስተት ጌርና ክንሓስቦ የብልናን ዝኾነ ይኹን እዋን ጥሜት ንኣና መናብርትና እዩ እዚ እውን ድሕራት ዝገበረና ካብ ዓለም ማለት እዩ
ስለዚህ ኣብ ደቡብ ጥሜትን ኣብ ትግራይ እውን ጥሜትን ሳን ዝቆፅሮ እምበር ዓይኒ ስለ ዘይርኢ ዓይንናስ ብትክክል ስለ ዘይርኢ እምበር ሚድያታት ትግራይ ካብ ንትግራይ ክሪኣ ንደቡብ ክሪኣ ስለ ዝቐንዐን እምበር ኣብ ትግራይ ጠምዩ ዝሓድር ሰብ እኒአ ወዲቑ ዝሓድር ማሕበረሰብ እኒአ ስለዚህ እዚ እቲ ሓደ ኢትዮጵያውያን ብምዃንና ጥራሕ እቲ ዘለናዮ ድሕረት ንኽንጠሚ ንኽንዓርቕ እኹል ምኽንያት እዩ እንታይ ሰሪሕና ዳ እንታይ ክንበልዕ ኣብ ሰብ እኮ ይሰርሕ የለን ፋብሪካታት ተዓፅየን እኒአዋ ንደገ ንወስዶ ምህርቲ የለን እዚኣታት ኣብ ዘለዎ ኩነታት ጥሜት ክንእሰና እዩ ማለት እዩ ካብኡ እቲ ናይና ፖለቲካ ክኾን ዘለዎ ኣብ ደቡብ ኣብ ሞያሌ ከምዚ ተፈጠረ ሰብ ጠመየ ኣይኮነን ጠምዩ እዩ ብጣዕሚ የሕዝን እንታይ ኢና ክንገብር ንሞያሌ ንፈትዎም እንድሕር ኮይና ንሕና ምህርቲ ኣትሪፍናስ ክንረድኦም ክንክእል ኣለና ንሕና እናጠመና ሞያሌ ጠምዮም ኢልና ንበክት ተኮይና ግን ሓሶት እዩ ከምዚ ናይ ሓርማዝ ንብዓት ዝበሃል ማለት እዩ ፖለቲካ እውን እዩ ሓደገኛ ፖለቲካ ማለት እዩ ስለዚ ቅድሚ ሞያሌ ዘሎ እንታይ እዩ ዝበሃል ኣብ መፅሓፍ ቅዱስ እውን ኣሎ ይመስለኒ ኣብቲ ማዕዶ ዘሎ ጥሙይ ቅድሚ ምርዳእ ክሲ ኣብ ገዛ ዘሎ ጥሙይ ርድኢ እዩ ካብ ገዛ እዩ ሰብ ክጅምር ዘሎ ስለዚ ኣብ ገዛና ፀገም እናሃለየ ጥሜት እናሃለየ ንሱ ዘይረአና ንሱ ሪፖርት ዘይገበርናስ ኣብ ሞያሌ ዘሎ ኣብ ቦረና ዘሎ ፀገም ብጣዕሚ ሕሚምና ማለት እዩ ዳታ ይህልወና ዶ ይኸውን ብኸመይ መልክዕና ኣሰስኪርናዮም ቶም ከምኡታት እወቶም ዝጠመዩ በርግፅ ድኽነታት ትሕቲ ድኽነት ዝነብር ማሕበረሰብ ሓረስታይ ከም ዘሎ ርግፅ እዩ ብርዳእታ ዝነብር እውን ኣሎ እዩ ንተኣማመን ኢና ግን ምናልባት ግን ዝብላዕ ሲኢኑ ዝመውት ማሕበረሰብ ኣሎ ኣብ ትግራይ ተይልና ግን ብኸመይ ኢና ክነረጋግፆ ንኽእል ኣግድን ክሞት የብሉን እንደውም ሞት እኮ ሓደ ግዜ ፀጋ እኮ እዩ ብጥሜት ዝሳቐ ማሕበረሰብ ምህላው እዩ እቲ ሕማቕ ኣይሞት እውን ኣይነብር እውን እዚ ልዕሊ ሞት እዩ ኣብነት ርዳእታ ባዕሉ ሞት እዩ ንዓይ ማለት እዩ እንታይ ማለት እዩ ርዳእታ ከምንታይ ይወሃቦ ናይ እስትንፋስ እናተባህለ እኮ እዩ ዝወሃቦ ኢማጅን እዚ ቃል እዚ ሕሰብ እየን ምሕደረ እስትንፋስ እናተባህለ እዩ ዝወሃቦ 1 2 3 4 እስትንፋስ ኣሎ እሞ እዚ እስትንፋስ እዚ ብ15 ኪሎ ክነብር እዩ ዝግበር ዘሎ እዚ ማለት እንታይ ማለት እዩ ኣብ መንጎ ሞትን ህይወትን ዘሎ ማሕበረሰብ ይኔና ማለት እዩ 1 2 3 ንብሎ ብቁፅሪ 100 ንብሎ እኮ ይኮነን ካብ ማሕበረሰብናስ ልዕሊ 50% ናይ እስትንፋስ እናተዋህቦ ዝነብር ልክዕ ከምዚ ሕሙም ብግሉኮዝ ተተኺልሉ ዝነብር ግሉኮዝ ትከለልክ እኮ ዓቕምህ ተዳኺሙ ደቂስኪ ግሉኮዝ ዝግበረልኪ ህዝብና ውናይ ርዳእታ ብካሻ እናተሰፈረሉ እስትንፋሱ ዝሕድር ህዝቢ እዩ ስለዚ ጥሜት እኒአ እዩ ማለት እዩ ኣብ ህዝብና ጥሜት እኒአ 15 ኪሎ እንድሕር ጠጠው ኢላ ህይወቱ ጠጠው ክህሉ እዩ ማለት እዩ እና ትዛዕበየ ትኩረትና ፅጋብ ተዘልወና ኮን ካልኦት ክንረድእ ነይሩ ንሞያሌ ይኮነስ ኬንያ እውን ክንበፅሕ ኢና ወይ ከዓ ጃፓን እውን ክንረድእ ኢና ፀገም የብሉን ግን ከዓነ ኣብ ቅድሚ ምፃሕናስ ኣብ ገዛና ዘለው ጥምያት ንርአ ብትክክል ማለት እዩ መስፈ መንበር ዘይብሎም ሰባት ንርአ ዝብል ዛዕባ ስለ ዘሎ ባይቶናሲ ውድብ ሕወሓት ዘጣየሸቶ ውድብ እዩ ዝብሉ ኣለዉ ናይ ምክንያቱ ከም ተቀደም ክብል ዝለመድናዮ ናይ ፖለቲካ ምህዳር ብምፅርራፍ ብምብሽሻቅ ስለ ዘይብሉ እውን ይመስለኒ ካሊእ እውን እንዳተኸሎም ትኽእል እና ብዕላው እውን ዝተነገረሎ ኣሎ ባይቶና ናይ ውድብ ሕወሓት እዩ ተባሂሉ እንታይ ማለት እዩ ሕወሓት ባይቶና እንድሕረጣሽ በቃ ሕወሓት ጥዕይቲ ድርጅት ኢለ ዝሓስባ ሕወሓት ባህርሲ ክልተ ነገር እዩ ወይ ምሳይኻ ወይ ምሳይ ኮንካኒ ክልተ እዩ ወይ ፈታዊ ኢኺ ወይ ፈታዊት ኢኺ ወይ ፀላኢት ኢኺ ሳልሳይ መንገዲ ዝበሃል እውን የለን ኣብ ማእኸል ዝበሃል መንገዲ የለን እዚ ምናልባት ካብቲ ናይ ሌኒን ናይ ስታሊን ዝተወረሰ ተሓሳስባ እዩ ኣብ ዶክመንት እውን ዝተቐመጠ እዩ ስለዚ ሕወሓት በቲ ናይ ባይቶና ናህሪ ዝኸድ ድርጅት ክትፈጥር ማለት ሕልሚ እዩ ስሉ መስለኛ ዝኾነ ፓርቲ ትፈጥር እያ ሕቶ የብሉን ይፍጠር እዩ ኢህደግ ይፈጥር ነይሩ እዩ ኢህደግ ንሃቦሞ ሓጢያት ኣብ ማእኸል ሃገርስ ብዙሓት ፓርቲታት ተፈጢሮም እዮም ብኢህደግ ማለት እዩ ግን ከዓ እቶም ፓርቲታት ህልውና ዝነበሮም ህዝቢ ዝድግፎም ኣይነበሩን ቢሮኦም ዘይፍለጥ ንመን ምዃኖም ዘይፍለጥ ዝውንንዎ ፓርቲ እዩ ነይሩ ድሓር መረፃ ክመፅእ ተሎ ንሕና ከለና ኢሎም ይመፁ ብዙሕ ህዝቢ እውን ኣይፈልጦምን ዝመርፆም እውን ኣይኮነን ናይ ባይቶና ምንቅስቃስ እንድሕር ኢኽዮ ግን ብዙሕ ደጋፊ እዩ ዘለዎ ስለዚ ብዙሕ ደጋፊ ዘለዎ ፓርቲ ሕወሓት ምፍጣር ተጀሚሩ ሕወሓት ይጥዕሎ ማለት እዩ ኣነ ዝሓስብ ግን ከዓ ንሕና ንባዕልና ስለ ንፈልጥ ዘመስረተና ጉዳይ ሕራነ እዩ ህዝብና ይፅገም ምህላው ስለ ዝተረዳእና ፀገም ናይ ባዕልና ፀገሙ ስለ ዝኾነ ፀገምና ንምፍታሕ እዩ ናይ ባዕልና ፀገም ንምፍታሕ እምበር ናይ ሰብ ፀገም እውን ንምፍታሕ ኣይኮነን ጀሚርናዮ ስለዚ ንህዝቢ ትግራይ እንታይ ሒዙ መፅኡ ዝብል ነገር ሓድሽ ናይ ፖለቲካ ኣካይዳ ሒዙ እዩ መፅኡ ኣብ ናይ ሰይፉ ፋንታውን ፕሮግራም ዝቐረበ ሓደ ምሁር ይመስለኒ ነይሩ እንታይ ኢሉ ወዲ ሰብ ዕድሉ ኣብ ትሕቲ እግሩ ናሃለየት ኮለል ናበለ ክእልሻ እዩ ዝነብር ተዓድል ዘላ ግን ኣብ ትሕቲ እግሪ እያ ኣይርአን ዓይንና ዝርኢ ንማዕዶ ዙርያ እዩ ስለዚ ህዝቢ ትግራይ ናይ ባዕሉ ታሪክ ናይ ባዕሉ ፀጋ ናይ ባዕሉ ክብሪ ዘሎ ህዝቢ እዩ ናይ ባዕሉ ፍልስፍና እዚ ሳን መርኣይና ሓደ ግዜ ናብ ማርክስ ሓደ ግዜ ናብ ሌኒን ካልእ ግዜ ናብ ስታሊን ናበልና ግዜና ሕሊፍናዮ ኣጥፊናዮ ዘይኮነ ባህሊ እውን ናብ ህዝብና እቲና ማለት እዩ ስለዚ ካብቲ ፀጋ ናይ ማሕበረሰብና ዝብገስ ካብ ምድሪ ካብ መሬት ንላዕሊ ዝወፅእ
ናይ ፖለቲካ ተሓሳስባ ሒዙ ዝመፅእ ኣሎ ንሕወሓት ከዓ ንሪኦ ልመነፅር እውን ይፍለይ ሕወሓት ናይ ባዕሉ ዝኾነ ገዛዕዮ ዝሰርሐ ውድብ ኢልና ኢና ንሓስብ ፀገማትኩም ተዓንት ወይ ዝገለፅክዎ ኮይኑ እቲ ዕጥቃዊ ቃልሲ ቀሊሉ ኣይኮነን ሶልና ኣብዚ ኮይና ክንሓስቦ ኣለና ማለት ዝቐለለ ኮይኑ ክስምዐና ይኽእል እዩ ግን ከዓነ ምስ ፀገማቱ ከቢድ ዕጥቃዊ ቃልሲ ገይሮም ሓደ ናይ ዓወት ምዕራፍ ኣመዝጊቦም እዮም ብድሕሪኡ ናይ ዝኸድዎ ለውጥታት ኣሎ ኣብዚ ህዝባን ሓጋዚ የድልዮም ናቹራሊ ደኺሞም እዮም ናቹራሊ ብተፈጥሮ ወዲ ሰብ ማለት ፓርቲስ ከም ሰብ ኣብ መንእስነቱ ፅቡቅ ይሰርሕ ክዓቢ ተሎ ግን ይኣርግ ይዳኸም ማለት እዩ ስለዚ ሕወሓት ናይ ምድኻም ናይ ዘይምህዳስ ምህደስ ኢና እዮም ዝብሉ ግን እናተሃንደሱ እዮም ዝሓድሩ እዚ ማለት እንታይ ማለት እዩ መማረፂ የድልዮም እዩ ማለት እዩ ምክንያቱ ሕወሓት ተሃንዲሳ ማለት ህዝቢ ትግራይ እውን እዩ ዝህንደስ ተሓቢሩ ማለት እዩ ተተሃድሶ ናይ ማን እንተዝኾነ ነይሩ ሓደሽቲ ነገራት መርኣና ነርና ተሃድሶ ማለት ናይ ፖሊሲ ሓደሽቲ ፖሊሲ ይረአና ኣብ ሕወሓት ማለት እዩ ትዝነበረ ፖሊሲ ትዝነበረ ርእዮተ ዓለም ከም ዘሎ ኣሎ ስለዚ ርእዮተ ዓለም እንተይቀየርኪ ተሃድሶ ከተምፀእ ይትኽእልን ተሃድሶ ናይ ተሓሳስባ እዩ መሰረት ካብኡ ተሓሳስባ እንድሕር ፅቡቅ ኮይኑ ዝኾነ ይኹን ሰብ መፂኡ ከሳኽዑ ይኽእል እዩ ፀገም የብሉን ሕማቓት ተሓሳስባ እንድሕር ኮይኑ ጥዑያት ሰባት መፅኦም እውን ሕማቓት እዮም ዝኾኑ ስለዚ እቲ ኣተሓሳስባ ስለዘይተቐየረ ንሕና እንታይ ኢና ንብል ናይ ሕወሓት እቲ ናይ ዓረና ናይ ኢሃፓ ተጋሪኦም ነይሮም እኮ ሓደ ግዜ ብድንቁርና ዘምፃናዮ ፀገም ኣሎ ሓንቲ መስመር ኢና ንሓስ እዚኣ እታ መስመር ናይ ሕወሓት ዝበሃል ነገር ኣሎ ሓሶት እዩ ዘይሓሶት እዩ ህዝቢ ትግራይ ብዙሕ ታሪክ ዘለዎ ህዝቢ እዩ ብዙሕ ታሪክ ብስሩ እውን ለካቲት 11 ዝተወለደ ህዝቢ ኣይኮነን ቅድሚኡ ከበይ ነይሩ ህዝቢ ትግራይ እንተኢልና ብዙሕ ፀጋታት እኒአዎ እዮም ንሃፀይ ዮሃንስ ተጋሩ ዶ ኣይኮኑ እዮም ንራስ ኣሉላ ንደጃች ኣገደስቲ ካልኦት ንነጋድራስ ገብረሂወት ባይከዳኝ ንቅዱስ ያሬድ ማለት ሰው ኢሉ ፖለቲካ ወይ ከዓ ወታደር ጥራሕ ኣይኮናን ንቆፅር ኣብ መሬት ትግራይ ዝኾነ ይኹን ዓይነት ኣበርክቶ ክገብር ዝኽእል ሳይንቲስት ክኾን ይኽእል እዩ ፈላስፋ ክኾን ይኽእል እዩ ወታደር ክኾን ይኽእል እዩ ሓረስታይ እውን ክኾን ይኽእል እዩ ኣትሌት እዚ ኩሉ ናይ ትግራይ ፀጋ እዩ ትግራይ ደማሚርና ኢና ክንሪኣ ዘለና እምበር ራስ ኣሉላ ሓየሎም ጥራሕ ብምርኣይ ኣይኮነን ክንቀርፃ ዘለና ብጠቕላላ ኣብ መሬት ትግራይ ኣብ ታሪክ ትግራይ ዝነበረ ፀጋ ብምሉእ ደሚርና ኢና ንትግራይ ምክንያቱ ወታደር የድልየና እዩ ኣሉላ የድልየና እዩ ኢኮኖሚስት የድልየና እዩ ራስ ነጋድራስ ገብረሂወት ባይከዳኝ የድልየና እዩ ፍልስፍና ከድልየና እዩ ዘራ ያዕቆብ ከድልየና እዩ ካልኦት እውን ቆፂርና ዘይንውድኦም ብስሩ ናይ ሰብ ሞያ ዘድልዮ ብዙሓት ሰባት እዮም እኒአውና እቲ ካብ ፀጋና ዝምስረት ናይ ፖለቲካ ተሓሳስባ እዩ እኒአና ንዓና ሊበራሊዝም ዶ ሶሻሊዝም ዶ ዝበሃል ነገር ሰው ኢሉ ናይ እዋናዊ ፋሽን እዩ እዋን ዘምፅኦ ፋሽን እዩ እቲ ትክክለኛ ፋሽን ህዝቢ ክሰርሕ ዝኽእልን ባዕሉ ዘማዕበሎ ፀጋታቱ ርኢዩ ዘምዕብለሉ መንገዲ ምፍጣር እዩ እዚ ማለት ካብ ደገ ፅቡቕ ነገር ኣይነምፅን ማለት ኣይኮነን ኣብቲ ዝጎድለና ካብ ደገ ፅቡቕ ክነምፅ ኢና ካሜራ እንድሕር ዘይነይሩና ኮይኑ ካሜራ ካብ ደገ ክነምፅ ኢና ግን ከዓነ እቲ ናይ ባዕልና መሰረት ጌርና ኢና ክንዓቢ ዘለና ዝብል እዩ እዚ ኣብ ካሊእ ዓድታት እውን ርኢናዮ ኢና ጃፓናውያን ቻይናውያን ህንዳውያን ብናይ ባዕሎም መንገዲ እዮም ሰልጢኖም ንሕና እውን ናይ ኣክሱም ዝኣክል ዓብዪ ምዕባለ ሒዝና ካልኦት ዓበይቲ ምዕባለታት ሒዝናስ ናብ ራሻ ናብ ሌኒን ዝወስድ ምንም ዓይነት ምክንያት የብልናን ማለት እዩ ስለዚ እቲ ባይቶ ዝብል ፅንሰ ሓሳብ ካብ መሰረቱ ካብቲ ናይ ህዝቢ ክብርን ታሪክን ዝብገስ ኮይኑ ካብኡ ዝምዕብል ካብ ላዕሊ ናብ ታሕቲ ዝወፅእ ካብ ታሕቲ ናብ ላዕሊ ዝወፅእ ኣተሓሳስባ ኣብ ምክብባር ዝተመስረተ ኣብ ምጥፍፋእ ዘይኮነስ ሕወሓትስ ናይ ባዕላ ታሪክ ክቕመጠላ ኣሎ ዓረና ናይ ባዕሉ ታሪክ ክቕመጠሉ ኣለዎ ኢሃፓ ናይ ባዕሉ ኢድዩ ካልኦት እውን ከምኡ ዝብል ኢና ተሓድሽ ናይና ኣፕሮች ኢልና ንሓስቦታ እዩ ኩሉ ዘኽብር ኣካይዳ ኢና ንኽተል ማለት ዝሓለፈ ሓደ ዓመት ምንታይ እዋን ነይሩ ኢልና ክንወስዶ ንኽእል ምክንያቱ ኣብ ትግራይን ኣብ ኢትዮጵያን ዝነበሩ ሃዋህው ፖለቲካ ኣዝዮም ስለ ዝፈላለዩ ማለት እዩ ስለዚስ ለውጢ ኣሎ ዶ ትግራይ ለውጢ ኣሎ ለውጢ እውን የለን ለውጢ ብክልቲኡ እየ ክሪኦ ዝደሊ ማለት እዩ ለውጢ ኣሎ ንብሎ እንታይ እዩ ድሕሪ ስንባደ ዝፈጠርናዮ ሓደ ምምሕያሻት እኒአ ድሕሪ ድቃስ ማለት እዩ ቀደም ብዙሓት ነገራትና ዊስኪ ኮይንካ እዮም ኣብ ስኽራን ኮይንካ እዮም ዝሕሰቡ ነይሮም ዊስኪ ተሪፉ ማለት ኣይኮነን ኣብ ትግራይ ግን እቲ ድንጋፀ ዝፈጠረልና ሓዱሽ ኣካይዳ ኣሎ ስለዚ ህዝቢ ትግራይ ካብ ዓመል ዘመን ትሕሽ ዝብል ነገር ኣሎ ዝተወሰነ መልክዑ ካልእ ግን ናይ ፍልስፍና ለውጢ የምፃናን እቲ ፍልስፍና እዩ ነዊሕ ክወስደና ዝኽእል ኣብነት ፍልስፍና ክበሃል ተሎ እንድሕር ናይ መንግስትና ርዕዮተ ዓለም ኣብዮታዊ ዲሞክራሲ ኮይኑ እታ መንገዲ ሓንቲ እያ እታ መንገዲ ማለት እታ መስመር ትበሃል መስመር ሕወሓት ኩሉ መስመር ሕወሓት ክዓስል እዩ ዝድለ ማለት እዩ እዚ ከዓ መዕነዊ ኣካይዳ እዩ ስለዚ ናይ ፅንሰ ሓሳብ ኦፊሻሊ ናይ ፅንሰ ሓሳብ ለውጢ ክግበር ክኽእል ኣለዎ ንግዜኡ ናይ ፀገም ተባሂሉ ካልኦት ናይ ምሕቋፍ ኣካይዳ ቀደም እውን ዝተለመደ እዩ
ቀደሙን ስሩውን ኢህአደግ ኣሎ ካብ ዝበሃል ወይ ህወሓት ኣሎ ካብ ዝበሃል ካልኦት ናይ ምሕቋፍ መንገዲ ኣሎ ሓቂፉ ክበልዖም ግን ንፈልጥ ኢና ሓቂፉ በሊዑ ከጥፍኦም ንፈልጥ ኢና ስለዚ ከምኡ ዓይነት ተንኮል ኣየዋፀናን ድሕሪ እዚ ናይ ምጥፍፋእ ተንኮል እንድሕር ሃልዩ ካብቶም ጠፋእቲ ሓደ ህወሓት እዩ ዝኾን ምናልባት ቀዲሙ ዘጥፍኦ ኣካል ክህሉ ይኽእል እዩ ድሕሪኡ ግን ዕድል ክህልዎ ማለት ሕልሚ እዩ ስለዚ ኣፍታ ዘለና እዋን ኮይና ክንሓስባ ዝግበአና ኩልና ንፅህናና ሒዝና ጠጠው ንበል ኩልና ንዓዲ ንድሊ ኢና ኩልና ንዓድና ንግደስ ኢና ብዝብል እዩ በር ህወሓት ንበይኑ ይግደስን ወይ ባይቶና ወይ ሳልሳይ ወያነ ንበይኑ ኣይኮነን ስለዚ ከም ውድብ እቲ መንግስታዊ ተሓሳስባ ክቀየር ክኽእል ኣለዎ ድጋፍ እውን ክገብር ኣለዎ ከም መንግስቲ ትግራይን ህወሓትን ዝተፈላለዩ እዮም መንግስቲ ትግራይ ንህወሓት ድጋፍ እንድሕር ዝገብር ኮይኑ ንባይቶና እውን ድጋፍ ክገብር ክኽእል ኣለዎ ንዓረና እውን ከምኡ ንሳልሳይ ወያነ እውን ከምኡ መንግስቲ ትግራይ ንህወሓት ጥራሕ እንድሕር ድጋፍ ዝገብር ኮይኑ ግን መንግስትን ፓርቲን ኣይተፈላለዩን ማለት እዩ መንግስትን ፓርቲን እንድሕር ዘይተፈላለዮም ከዓነ ኣብ ፀገም ኣለና ማለት እንታይ ይበሃል እዩ ህዝቢ ንመንግስቲ እዩ ዝመስል እንደውም ህዝቢ ዓቕሚ ህዝቢስ ንመንግስቲ እዩ ዝመስል ጥዑይ መንግስቲ ሰብ ዘለዎ ዓዲ ጥዑይ ህዝቢ ይፍጠር እዩ ዝማዕበለ ህዝቢ ማለት እዩ ሕማቕ መንግስቲ ሰብ ዘለዎ ዓዲ ከዓነ ሕማቕ ህዝቢ ከም ዝፍጠር ኣብ ጎረቤትና እውን ምርኣይ ንኽእል ኢና ደቡብ ሱዳን ምርኣይ ንኽእል ኢና ንኣብነት ካልኦት እውን ምርኣይ ንኽእል ኢና ስለዚ እንታይ እዩ ትለውጥ ንብሎ ነገር ተበጉሳታት እኒአው እዮም ህዝቢ ትግራይ ንሕወሓት ተድሒንዋ ኢሉ እዩ ዝሓስብ ህወሓት ንህዝቢ ትግራይ ኣይኮነት ነድሒናቶ መፂኦም እኮ እዮም 1000 ኪሎ ሜትር ናብ መቐለ እዮም መፂኦም 1000 ኪሎ ሜትር ክመፁ ተለው ዝዓበቦም ኣካል ኣይነበረን ስለዚ መን እዩ መሪሑ ህዝቢ ደመሪሑ ህዝቢ መሪሑ ህዝቢ ንቐፃሊ እውን ህዝቢ ክመርሕ ዝግብኦ ስለዚ ውድብ ንህዝባ መሲላ ማለት እዩ እዋ ውድብ ተይፈትወት ንህዝባ መሲላ ግን ኣብቲ ዝተዳኸመትሉ ሰዓት እዩ እዚ ክኾን ዝግብኦ ዝነበረ እቲ ምስ ሓይላ እናሃለየት ቅድም ኢሉ እውን ከምኡ ክኾን ዝግብኦ ውድባት ንህዝቢ ዝልምንሉ እምበር ህዝቢ ንውድብ ዝልምነሉ መንገዲ ክፍጠር ይግብኦ ውድባትስ ንህዝቢ እን ክልምና በይዛኹም እንዳሓግዙና በይዛኹም እንዳ ከምዚ ይኩኑልና ኢሎም እዮም ክድግፉ ዝግባእ እምበር ህዝቢ ብተገላቢጦች ከይዱስ ንውድብ ክልምን ግቡእ ኣይኮነን እዚ ከዓነ እንታይ እዩ መሰረቱ ሓያል ህዝቢ ክፍጠር ክኽእል ኣለዎ ድኹማት ውድባት ምስቲ ህዝቢ ክነፃፀሩ ተለዉ እቶም ውድባት ድኹማት እዮም ብስሩ እውን ክጠፍኡ ዝኽእሉ ባይቶና ንፀረ ህዝቢ ትግራይ እንድሕር ኮይኑ ፅባሕ ንጎ ክዕፅኦ ክእል ኣለዎ መን እዩ ዝዓፅዎት ህዝቢ ዝዓፅዎ ከመይ ይዓፅዎ ድጋፍ ብምኽላእ ማለት እዩ ህወሓት እንድሕር ዝነበረ ዓላማ ክሒዳ ኮይና ከምቲ ዝብሎ ጠልቅያ እንድሕር በስቢሳ ነይራ ኮይና ዝበስበሰ ነገር ክንሽከም ግዴታ ይብልናን እንታይ ኢና ክንገብራ ዝግበአና ድጋፍ ክንከልኣ ክንክእል ኣለና ማለት እዩ ወይ ክንቀትላ ወይ ክነባራ ዘይኮነ እቲ ህዝቢ ዝህባ ድጋፍ ብምሉእ ጠጠው ከብል ክኽእል ኣለዎ ንምንታይ ስለ ዝበስበሰት በስቢሳ ዝበሉ እውን ባዕሎም ስለ ዝኾኑ ማለት ስለዚ ቀፃሊ እውን እንታይ እዩ ክኾን ዝግብኦ ዝኾነ ይኹን ውድብ ነቲ ህዝቢ መገልገሊ እንድሕር ኮይኑ ንኸገልግል ዕድል ይወሃቦ ድጋፍ እውን ይገበረሉ ናይቲ ህዝቢ ድንቁርና ናይቲ ህዝቢ ፀገም ከም ዕድል ተጠቂሙ ኣብ ልዕሊ ህዝቢ ዝበቀል እንድሕር ኮይኑ ግን ዕድል ክወሃቦ ይግባእን ንምንታይ እቲ ህዝቢ ንቑሕ ክኾን ክኽእል ኣለዎ ኢንፎርምድ ክኾን ክኽእል ኣለዎ ዝወስዶም ውሳነታት ብምልኦም ኣብ ብስለት ዝተመስረቱ ኣብ ስምዒት ዝተመስረቱ ክኾኑ የብሎም ውፈር ተበገስ ስለተባሃለ ክወፍር የብሉ ናበይ እየ ዝወፍር ኣለኹ ኢሉ ክሓስብ ክኽእል ኣለዎ ናበይ እየ ዝወፍር ኣለኹ ምስ መን እየ ዝወፍር ኣለኹ ክብል ክኽእል ኣለዎ ውፈር ተበገስ ኢሉ ሓደ ኣጥፊእዎ እንድሕር ንባዕሉ ስልጣን ዝጥቀመሉ ኮይኑ ካብዚ ላዕሊ ቁማር የለንኩ ኣብ ዓለም ዝኸፍአ ቁማር ናይ ፖለቲካ ቁማር እዩ ስለዚ ህዝቢ ትግራይ ናይ ፖለቲከኛታት ናይ ቁማር መሳርሒ ከይኾን ተጠንቂቑ እዩ ክነብር ዘለዎ ኩሉ ግዜ ማለት እዩ እና እንታይ ንምባል እዩ እቲ ህዝቢ ሓያል እዩ ህዝቢ ትግራይ ሓያል እዩ ብሓቂ ብዙሕ ሰብ መስኪሩ ኢሉ ኣብዚ ህዝባን እዚ ሓይሊ እዚ ግን ከቐፅሎ እዩ ዝግባእ እቲ ሓይሊ እውን ተቋማዊ መልክዕ ከትሕዞ ይግባእ ስኢሉ ብሰላማዊ ሰልፊ ዝገልጾ ኣይኮነን ብትካል እዩ ክገልጾ ዘለዎ ኣብነት ሚድያታት ሚድያ ትግራይ ንሕወሓት ጥራሕ እዩ ዘገልግል እዚ እቲ ህዝቢ ክቕይሮ ዝግባእ ንሕወሓት ጥራሕ ዘይኮነስ ንኩሎም ፓርቲታት ንኩሎም ሰብ ሞያ ንኩሎም ትገድሶ ዘለዎም ሰባት ከገልግል ክኽእል ኣለዎ እዚ ግን ለውጢ ኢለ ማለት ለውጢ ክበሃል ተሎ እንታይ እዩ መስለኪ ክልተ ዓይነት ነገር ኣሎ ለውጢ ኢንክሪመንታልና ማልቲፕሊኬቲቭ ዝበሃል ነገር ኣሎ ተደማሪና ትምድማር ባይዘወይ ናይ ስንፍና ለውጢ እዩ ሓቆም እዮም እቶም ሰባት ተደሚርና ኢና ግዛዕ ክብሉ ምድማር ማለት ድኽነት ሓንቲ እንድሕር ኮይና ንሕና ሓንቲ ቅርሺ እንድሕር ኣለትና ኮይና ሓንቲ ቅርሺ ተደሚርና ኣላ ክልተ እያ ሰለስተ ኣርባዕተ ናበለት እያ ትኸድ ብዙሕ ይትብለን ተራባሒ ለውጢ እንድሕር ኮይኑ ግን ተሎ እዩ ዝዓቢ ኤክስፖኔንሻሊ ይዓቢ ማለት እዩ ንኣብነት 10 ተነይሩና እሞ ብ10 ተራሒና 100 ይኾን ብ10 ተራሒና 1000 ይኾን 10000 ከምኡ ናበለ ሚልዮን ተሎ ኢና ንዓቢ ከምኡ ክኾን ዝግብኦ ናይና ለውጢ ኣብ ከቢድ ድኽነት ስለ ዘለና ማለት እዩ ስለዚ ናይ ትግራይ ሚድያ ኣብ ከቢድ ድኽነት እዩ ነይሩ ኣብ ከቢድ ቅልውላው ማለት እዩ ሚድያ እውን ዘይኮነስ ናይ ህዝቢ ትግራይ ማድያት እዩ ነይሩ ኢለ ኣነ ዝሓስቦ ማድያት ናይዚ ኩሉ ፀገሙ ምክንያት እቲ ሚድያ እዩ ነይሩ ምክንያቱ ዘይበልዐ በሊዑ ይብል ዘይበልዐ ዘይሰተየ ሰትዩ ይብል ዘይልምዐ ልሚዑ ዝብል ሚድያ ናይ ህዝቢ ትግራይ ሚድያ ዘይኮነስ ማድያት እዩ ነይሩ ስለዚ ማድያት ህዝቢ ስለ ዝነበረ ንኽልወጥ ናይ ምድማር ዘይኮነስ ኢሉ
سؤال ناي حبر يكونن ناي حبر ناي كبي لوط يكونن كمس زغبو ناي مان ناي وشت لوط خمس زغبو ناي مان ناي وشت لوط خمس انتاي كونلو ፖለቲከኛታት ካፍቲ ዙርያ ከተፈቁሉ ኣሎ ዝኾነ ይኹኑ ፖለቲከኛታት ባይቶና ውን ይኹኑ ዓረና ውን ይኹኑ ህወሓት ይኹኑ ብተግባር ንሪኦ ዘለና ግን እቲ ሚድያ ብህወሓት እዩ ዝምራሕ እዚ ለውጢ ናይ ዘይምድላይ ሓደ ምልክት እዩ ስለዚ ለውጢ ክመፅእ እንድሕር ኮይኑ ሚድያ ብሰሞያ ጥራሕ ክምራሕ ክእል ኣለዎ ፖለቲከኛ ስለ ዝኾነ ካሜራ ከልዕል የልዩ ከዓ ክእል የብሉን ምክንያቱ ጥዑይ ካሜራ ስለ ዘየልዕል ማለት እዩ እና ሚድያ ትግራይ ተለዊጡ ዘይኮነስ ሰውሉ ክልወጥ መሲሉ እዩ ቀለም ይቀቢእዎ ትግራይ ሚድያ ውስ ምምፃእ ብጣዕሚ ኢና ዝሕጉስ ማለት ብመርገም ተጀሚርካ ማፅቡቅ ይኾነን ትግራይ ሚድያ ውስ ታይ ይፅበ ህዝቢ ትግራይ ናይ ሚድያ ጥቃት በፅሒዎ እዩ ንሕና ወታደራዊ ጥቃት ፀገም የብልናን ብዙሕ ጀነራል ነና እዩ በቃ ንኮርዐሉ ጀነራል ማለት እዩ ናይ ትግራይ ጀነራል ናይ ህወሓት ኣይኮነን ባይዘወይ ናይ ሚድያ ጀነራል ግን ይብልናን ናይ ሚድያ ጀነራል ስለ ዘይብልና ብዙሓት ናይ ሚድያ ጀነራላት ኣብ ልዕለና ደብዲቦም መጥፊዮምና እዮም ብዙሕ ጉድኣት በፅሒዎ እዩ ባይዘወይ ኣይተቆፀረን እምበር ህዝቢ ትግራይ ብንኢሳት ዝበፅሖ በደል ቀሊል በደል ኣይኮነን ናይ ማኖም እዮም 5 ሚልዮን ህዝብስ ክጠፍእ ኣለዎ ክፀንት ኣለዎ ኮይሎም እዮም ብሚድያ እዚ ምባሎም ከቢድ ወንጀል እዩ ምባሎም ጥራሕ ብዘር ምጥፋእ ክጠይቆም ዝግባእ ወንጀል እዩ ብዘር ምጥፋእ ክጠይቆም ዝግባእ ወንጀሉ ግን መን ክነግሮም ነይርዎ መን ክዛረቦም ነይርዎ እንተልና ሚድያ እዩ ከምኦም ዝበለ ሚድያ እዩ ፕሮፖርሽናሊ ሚድያ ዓቕሚ ኣለዎ እዩ ስለዚ ትግራይ ሚድያ ሃውስ ንከምዚኦም ዓይነታት መዕነውቲ ዝኾኑ ሚድያታት እንድሕር ሒዙልና ኳስ ሓደ ዓብይ ገዛዕዮ እዩ ካብኡ ኣብ ትግራይ ከምዚ ዓይነት ተበግሶታት ምውሳድ እውን ዓብይ ነገር እዩ ግን ከዓ ህዝብና ክዘሓሓለ ይግብኦን ዝግብኦ ክብሪ ዝግብኦ ድጋፍ እንድሕር ሂብዎ እዩ ጥዑይ ሚድያ ዝኾነ እንድሕር ዘይተደጊፉ ጥዑይ ሚድያ ክኾነ ይግብኦን ገና ብገና ብጓሓቱ ናይ ህወሓት ይባ ናይ ግዛዕ ይባ ናበልካ ምፅላም ጥቡቅ ኣይኮነን ታይና ክንገብሮ ዝግበአና በመራርሓ እውን ብፋይናንስ እውን ኣቲና ክንድግፎ ይግባእ ኣቲና እንድሕር ደጊፍናዮ ናይ ህወሓት ዘይኮነስ ናይ ህዝቢ ትግራይ ምግባርና ኣይተርፍን እንድሕር ናይ ህወሓት ዝኾን ኮይኑ ከዓነ ትድጋፍ ብምኽላእ ነውርዶ ማለት እዩ ነውርዶ እና ኣብዚ ስንፍና ነና እዩ ከም ህዝቢ ንእሽቶን ተሳኒፍና ኢና ንምንታይ ኣብ ካልኦት ክልላት ንሪኦ ኣለና ኢና ብዙሕ ሚድያ ይመስረት ኣሎ ኣብ ሓፂር እዋናት ኣብ ትግራይ ግን ሚድያ ብጣዕሚ ኣድላይ ኮይኑ እናሃለየ ሓንቲ ሚድያ ንምጥያሽ ዝኩሉ ግዜ ክውደልና ይግብኦን እሺ እዚኣ እንድሕር ዘይተደለ ኮይና ካሊእ ሚድያ ንምንታይ ኣጣሽና ዘይነርኢ እሺ ትግራይ ሚድያ ሃውስ ናይ ዝኾነ ፓርቲ ስለ ዝኾነት ኣይተመስረተትን ካሊእ ሚድያ ጥዑይ ሚድያ ሞ ዘይነጣሽ ኣነ እዚ ትክክለኛ ሕቶለ ኣይወስዶን እንታይ እዩ ክኾን ዘለዎ ኣብቲ ዘሎ ተበግሶ ናይ ባዕልና ኣወንታዊ ሚና እናተፃወትና ንክጉልበት ምግባር እዩ እምበር ባይቶና ህወሓት የጣይሽዎም ቲኤምኤች ህወሓት የጣይሽዎም ብዝብል ፀለመ ባዕልና ኢና ንጉዳእ ማለት እዩ ስለዚ ባዕልና ምእንቲ ከይንጉዳእ ኣብ ትግራይ ሓንቲ መፅሄት ኮይላን ውራይና ኣላ ሓንቲ ውራይና ኣላ ሓንቲ ማለት ግን ብጣዕሚ ንእሽተን እያ ንሕና እስራኤል ክንኮን ኢና ንምና ኣብ እስራኤል ብመዓልቲ ዴይሊ ዝኾኑ ኒውስ ፔፐርስ ኣለዉ ዴይሊ ማለት እዩ መዓት ቁፅሪ ዘይብሎም ኣብ ኬንያ እንተኸይድና መዓልታዊ ጋዜጣታት ኣለዉ ኣብ ትግራይ ጋዜጣ የለን ከምቲ ግርማይ ገብሩ ዝበሎ ኣይኮነ እንዶ ዝንበብስ ቡና መጠቕለሊ ዝኾን ጋዜጣ እውን የለን ሓንቲ ጋዜጣ ይብልና ስለዚ ንምንታይ ድሕሪ ሕብረተሰብና ዘይነቂሑ ድሕሪ ምሁራትና ከም ምሁርና ዕድል ዘይሂብናዮም ከመይ ጌርና ንኣልና እቲ ዓባይ ትግራይ ነፈጥር እዩ እዚ ብጣዕሚ ክንሓስበሉ ዝግባእ እዩ ስለዚ ከም ትግራይ ሚድያ ሃውስ ዝበላ ካልኦት እውን ትግራይ ቴሌቪዥን እውን ናይ ባዕልና ኢና ክንገብሮ ዝግባእ ትግራይ ቴሌቪዥን ክነፍርሶ ክንፀርፎ ዘይኮነስ ናይ ህዝብና ኢና ክንገብሮ ዝግባእ ኣብኡ ዘለዉ ጥዑያት ሰባት ተማዕቢልና ከም ሕማቃት እውን ኣምሂርና ናይ ባዕልና ክንገብሮ ይግባእ ድምፂ ወያነ እውን ከምኡ ካልኦት ኤፍኤማት እውናይ ከምኡ ብሕጊ መንግስቲ ሚድያ ክህልዎ ክልክል እዩ ምክንያቱ ሚድያ ማለት ራብዓይ መንግስቲ እዩ ነቲ መንግስቲ እዩ ቼክ ኤንድ ባላንስ ዝገብር እምበር መንግስቲ ባንክ እውን ታንክ እውን ሚድያ እውን ድሕሪ ሒዙ ካሊእ ዳኣ ከመይ ኢሉ ክንቀሳቀስ እዩ እዚ ብጣዕሚ ከቢድ ናይ ስነ ሓሳብ ፀገም እዩ ስለዚ መንግስቲ ትግራይ ይኹን ፓርቲ ትግራይ ህወሓት ይኹን ሚድያ ክህልዎ ኣይግባእን ማለት ሚድያ ናይ ህዝቢ ይኹን ዝግባእ ናይ ሰብ ሞያ ማለት እቶም ሰብ ሞያ እንታይ እዮም ዝገብሩ ነቲ መንግስቲ እዮም ዝቆፃፀሩ ንድሕር ሰሪቁ ሰሪቁ ንድሕር ሰብ ቀቲሉ ንድሕር ገዛ ፍሪሱ ዝብልዎ እምበር ገዛ ፈሪሱ ንሃለየ ገዛ ለሚዑ ኢሎም ትዝፈረሰ ሓዲጎም ትዝለምዐ ንድሕር ዘሪኡ ኮይኖም ናይ ውድብ እዮም ዝኾነ ኣለዉ ናይ ውድብ ናይ ደብድብ ማለት እዩ እቲ ህዝቢ ናይ ምድብዳብ ስራሕ እዮም ዝሰርሑ እዚ ቶሎ ኢልና ክነመሓይሾ ዝግበአና እዩ ምክንያቱ እቲ ለውጢ ክንብል ተለናስ ካብ ክሳድ ንላዕሊ ክኾነ የብሉን ህዝብና ኣብ ዓብዪ ፀገም ምህላው ሓደ ሰብ እንታይ እዩ ዝገብር ምስ ኤርትራ እዩ ንባዕሉ ዘነፃፅር ኤርትራ ዓድና እዩ ዓብዪ ህዝቢ ዝነብረሉ ህዝቢ ግን ሕማቕ ስርዓት ስለ ዘለዎ ምስ ኤርትራ ምስ ደቡብ ሱዳን ምስ ሳልቫኪር እናተወዳደርና ፅቡቅ ኣለና ኢልና ክንሓስብ የብልናን ካሊእ ብሉፃት ዓለማት ክንርኢ ክንክእል ኣለና ኣብዚ ህዝባን እዚ ንምርኣይ ነዊሕ ምኻደ የድልን ኣብ ኢንተርኔት ኣቲኻ
ኣብ ካሊ ዓለም እንታይ ይግበር ከም ዘሎ ብንእሽቶን ዋጋ መርኣይ ይከኣል ስለዚ እዚኣታት ብምሉእ መማሓሸ እዩ ዝግባእ ዝብል ሓሳብ ኣለኒ ዕትታት ይዛዚም ኣለኹ ንዝሃብካ ንፅቡቅ ግዜ ብሸመ ተመልከት ትግራይ ሚድያ ሃውስን ኣዝየ ዘመስግን ክብረት ይቕኒለይ ባርከስ خبركم ተመልከትና ንሎማዓንቲ ዝነበረና መደብ እዚ ምስል ነይሩ ብቐፃሊ ብኻሊእ ምድላው ክረኸብ ኢና ሰናይ ቀን